ሰላም ሰላም ኩልኩም፣ ሰላም ሰላም ሰላም። ሓበራ ካብ ስጋዕ ካብ ራስ ክሳብ ራስ ዲሞራ ብምሉእኩም ደቂ ሓደ ስድራ። ሰላም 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 ብምሉእኩም። ሓንሳብ ገለ ጠዊቐ ባዕለየ። ኦኬ። ኦኬ። ተጸበዩኒ። ኤኒወይ፣ ሰላም ሰላም ሰላም። መደብና መደብ ደቂ ሓደ ልቢ። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ከምቲ ወትሩ ሰላም ከም ትብሉኒ ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ። ሕራይ እምበኣር ናይ ሎሚ ምሸት ኣርእስትና እዛ ቀሪበያ ዘለኹ ድሒረ እየ ዝሰደልኩም ዘለኹ። ረሲዐያ ከይኣተኹ ጸኒሐ። እዛ ናይ ሎሚ ምሸት ዘላ ኣርእስቲ እያ መማሰይትና ክትከውን። ስለዚ ነዛ ኣርእስትና ተመልኪትኩም ተመክሮኹም ክተካፍሉና ፈይፈይ ኣብሉልና። ሰላም ኩልኹም፣ ኩልኹም ሰላም ሰላም። ዋ ዋ ዋ። ሕጂ ኸ ከመይ ኣሎ መስመር? ዶ። ሕራይ፣ መስመር ሕማቕ ኣሎ ትብሉ፣ እስከ ሓደ ሓደ ግበሩለይ። ሓደ ሓደ ግበሩለይ። ኩላኹም ድዩ ዋላ ፍርቅኹም እዩ? እስከ ሓደ ሓደ ግበሩለይ፣ እቶም ሕማቕ ኣሎ ትብሉ። ተዘየለ ደሓን ኣይትጽሓፉ። ሓደ ሓደ ግበሩ፣ እቶም ሕማቕ ኣሎ መስመር ትብሉ። ኣብ ሙዚቃ ድዩ ዋላ ኣብዘ ናተይ ክዛረብ ከለኹ እዩ ዘሎ ሕማቕ? እስኪ፣ እስኪ። ገለ እስኪ በሉ። ኦኬ፣ ጽቡቕ ኣሎ ማለት እዩ። ሕራይ እቶም እምበኣር ሓደ ሓደ እንድሕር ኣብይኩም እንታይ ትገብሩ? ከምታ ናይ ቀደምና እታ ጉርሕን ሽርሕን ትፈልጥዋ ኢኹም። ስዊች ኦፍ ግበርዎ ቴሌፎንኩም፣ ዳግማይ እተዉ። ኣጥፊእኹም ዳግማይ እተዉ። ስዊች ኦፍ ጌርኩም ዳግማይ መሊስኩም እተዉ። ስለዚ እታ እንኮ ፍታሕ ከማያ፣ ምኽንያቱ የውጽኹም እንተልዮም ብኸምኣ ጌርኩም ኢኹም ትምለሱ። ሕራይ እምበኣር ናይ ሎሚ ምሸት ደጊመ ሰላም እብለኩም። ኣርእስትና ከምዚያ ትመስል ናይ ሎሚ። ፈተነን ተንኮልን ናይ ተጋሩ ኣብ ልዕሊ ኤሪትራውያን ይቕጽል። ግርህነት ገለ ኤሪትራውያን ከኣ ኣይተርፍን። ዘምጽኦ ለውጢ ግን ይህሉ ዶ? እያ ትብል ኣርእስትና። ስለዚ ሃብታም ተመክሮ ዘለኩም ነዚ ኣርእስቲ ፍትፍት ኣቢልኩም ኣብ ነፍሲ ወከፍ ኤሪትራዊ ኣቐምጥ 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 እንተቢልኩም ኣብዛ ሓንጎልና መደቀሲ ትኾነና። ተማሂርና ኢልና ከዓ ንገዛና ንኸይድ። ስለዚ እቲ መድረክ ቅድም ንዓኹም። ከምታ ትፈልጥዋ ግን ስጋብ ሃይ ትብሉና ኣነ ከዓ ዋ። ህይወት ስለ ህይወት መዊስካ፣ ህይወት ስለ ህይወት መዊስካ፣ እታ ህይወት ለውጥካ ኣሚነካ። ህይወት ስለ ህይወት መዊስካ፣ ህይወት ስለ ሳሚ፣ ዋላ ናትካ። እስኪ። ሕራይ፣ ሕጂ እውን ደጊመ ሰላም ይብለኩም። መስመር ሕማቕ ኣሎ ትብሉ ኣለኹም፣ በዓል ተስፋጋብር ገንዘቡ። መስመር ከምታ ዝበልኩኹም እያ፣ ስዊች ኦፍ ጌርኩም እተዉ። ሕራይ ሃይ ይብሉና ኣለዉ ብጾትና፣ ክንጅምር ኢና። መርሓባ። ከመይ ኣምሲኻ? መለስ ወልደሚካኤል፣ ከመይ ከ ደሓን ዶ? ኣለና ጽቡቕ፣ ከመይ ኣለኹም ኩልኹም? ዋላ ከምዚ ትርእየና ፍሕሽዋት። በቃ ሰላም በለለይ ንኩሎም ደቂ ሓደ ልቢ። ኣነ እኳ ሰላም ክብል እየ ኣትየ እምበር። ስለዚስ ዋላ ሓንቲ ክብሎ ዝኽእል ነገር የብለይን። ወያነ ደኣ ንምህላውስ ንምዃኑስ ኣለዉ ድዮም? ትርእዮም ዶ ኣለኻ ንግሆ ንግሆ ዝበኽዩ ዘለዉ? ስለዚሲ ብኣቶምስ የለውን፣ ተቐቢሮም እዮም ክብል ዝኽእል ማለት እዩ። ኦኬ። ካብ ዝበለጸ ኸኣ ካባይ ብዝያዳ ክገልጽዎ ዝኽእሉ ሰባት ስለ ዘለዉ ንኽብል እየ ኣትየ እምበር። Thank you. ሰላም ከኣ በለለይ ንኹሎም። Thank you ብጻይ መለስ ወልደሚካኤል፣ ነመስግነካ ንሕና እውን፣ የቐንየልና። ኣጆኻ፣ ኣብ ጎንኻ ኣለና። ኦኬ፣ ዝኾነ ነገር ተልዩ ምድዋል ጥራይ። ይኣምነለይ፣ ኣምነለይ፣ ኣምነለይ። ፉል፣ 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 ሙሉእ እዩ ዘሎ፣ ኣጆኹም። Thank you. ኩሎም ከኣ ሰላም በለለይ። ሕራይ፣ ሕራይ፣ ሰላምታኻ ጣዕሙ ብሎኻ ኣለዉ በዓል ኣርዓዶም ሓሳድ። ኣለና፣ ኣለና፣ ኣለና በሎ። ሕራይ፣ ቴንክ ዩ መለስ። መርሓባ ይነበር። ሕራይ። ኦኬ። ሃይ፣ እንታይ ኢልኩም ንኽንሪኦ ኣብቲ ኢንባክስ። ምናልባሽ እቲ ግዜ ክንቁጥብ ዘለና ግዜ ማለት እዩ። ኦኬ። ሕራይ፣ ምናልባት እቲ ኣርእስቲ ቁሩብተይ ከምዚ ሕውስውስ ዝበለ እንድዩ ዝኸውን ዘሎ ለንቀነ መስለኒ። ሓፂርን ፅፉፍን ኢኹም ትፈትዉ ሓቀይ? ሓንሳ ወጅርቕረቕ ይብል እቲ ርእስቲ ሓቀይ ምሽ? ሕራይ እምበኣር መደብና መደብ ደቂ ሓደ ልቢ፣ እቲ ግዜ እውን መታን ክንቁጥብ ነቲ ዘለና ግዜ፣ ነዚ ኣርእስቲ ኣዳልየናዮ ዘለና። ኣነ እውን ብናተይ ገለ ክብል እየ ማለት እዩ። ኣነ እኳ ቅድም ንዓኹም ምሃብ እየ ዝፈቱ፣ ምኽንያቱ ቻርጅ እንተዘይገይረ ፅቡቅ ገይረ ክገልፅ ኣይክእልን እየ። ግን እንድሕር ወሪድካ ከይፈትኻ ደርጎስጎስ ምባልካ ኣይሓምቕን እየ። ስለዚ ኣብኡ ከሎ ወሃቢ ደገፍ ዝበሃል ኣሎ፣ ኣብዚ ቅድመይ ተሪኦኩም ጥራሕ እውን ቻርጅ ይኸውን እንድየ። ስለዚ ዘመን ማዕቢሉ እዩ ዘሎ ሎሚ፣ ዋላ ማዕዲኻ ቻርጅ ኣሎ። ሕራይ እምበኣር ፈተነን ተንኮልን ናይ ተጋሩ ኣብ ልዕሊ ኤሪትራውያን ይቕጽል። ብኸመይ? ግርህነት ገለ ኤሪትራውያን ከኣ ኣይተርፍን። ዘምጽኦ ለውጢ ግን ኣሎ ዶ ወይ ይህሉ ዶ? እያ እታ ኣርእስትና። ከምኣ እያ ተጻሒፋ ዘላ። ምናልባት ዘይተረደአትኩም እንተኾይና፣ ፈተነን ተንኮልን ናይ ተጋሩ ካብ ኦሪት ዘፍጥረት ክሳብ እዛ ሕጂ ዘለናያ ኣብ ልዕሊ ኤሪትራውያን ይቕጽል እዩ። ጠጠው ኣይብልን እዩ። ምኽንያቱ ኩሉ ግዜ እንተሪእናዮ ኣብ ሶሻል ሚድያ፣ ኣብ ባይታ ደሓን ግደፍዎ። ባይታ ገለ ኣይንዛረብን ኢና ሎሚ፣ ኣያታት ኣለዉ፣ ኣዴታት ኣለዉ፣ ኣቦታት ኣለዉ። ኣብ ሶሻል ሚድያ ግን ነፋሒቶን ትግራዋይን ማዕረ እዮም። ምኽንያቱ ፈተነን ተንኮል ናይ ተጋሩ ኣብ ልዕሊ ኤሪትራውያን ሓንቲ መዓልቲ ከዕርፍ ኢሉ ዝሓስብ ሰብ እንተሎ ዓሻዊ ገርሂ፣ ከምዚ ናይ ኣቦታትና ማለት እዩ። ኣብ ልዕሌና ምናልባት እቲ ማስ ሜድያ ናተን ንኣብነት ሓንቲ ደሓን ቁንጭል ኣቢለ ከምፃልኩም፣ እዛ ቢቢሲ ዓጋመ ማለት እዩ። ቢቢሲ እታ ናይ እንግሊዝ ዘይኮነስ እታ ቢቢሲ ዓጋመ፣ እታ ናይ ትግርኛ ማለት እዩ። ከምአን ንኣሽቱ ንኣሽቱ እንታይ ገብራ መስለኩም? ከም ናይ በዓል ወጋሕታ ዶ ገለ፣ ኣሰና ዶ ገለ፣ እዚአን ቁንጭል ኣቢለ እንታይ እየን ደምፃ መስለኩም? ሓደ ምሁር ኤርትራዊ ኢለ ነምፃልኩም፣ ሓደ በሊሕ ኤርትራዊ ኢለ ነምፃ። ኣነ እቲ ዝገርመኒ ነገር፣ እቲ ዝሕዝነኒ ነገር፣ ሓደ ሓደ ኤርትራውያን ከዓ እንታይ እዩ? ግርህነት ገለገለ ኤርትራውያን ከዓ ኣይተርፍን እዩ። እዚኦም ሕጂ ሕዋስ የብሎምን ማለት ኣይኮነን፣ ሕወስ እዮም። ኣነ ምሁር እየ፣ እዚ ገለ ገለ፣ እዚ ኤርትራዊ ማዕረ ከምስና ፕሮፌሰር ይኹን ዶክተር ይኹን ሓረስታይ ይኹን ጓሳ። ምኽንያቱ ንሃገር ምምፃእን ንሃገር ምዕቃብን ማዕረ በርክቶ ኣለዎ። ምኽንያቱ እዘ ንሕና ኩሉ ግዜ ደም እያ ትሓትት፣ ኩሉ ግዜ ዕፅምቲ እያ ትሓትት፣ ኩሉ ግዜ ህይወት እያ ትሓትት። ህይወት ኣብ ምኽፋልካ ማዕረ ኣበርክቶ ዝገበረ ህዝቢ እንተሎ ወይ ሃገር እንተላ፣ ሃገር ኤርትራ፣ ህዝቢ ኤርትራ እዩ። ሕጂ ምናልባት ምሁር እየ ኢልካ ገለ ተዓዲምካ መፂኻ ግርህነት ኣሎ ገለ ገለ፣ እዚ ዘሎ ስርዓት ከምዚ ዶ፣ እዚ ዘሎ ከምዚ ዶ፣ እዚ ዘሎ ከምዚ ዶ፣ እዚ ዘሎ ከምዚ ዶ፣ ትንተና ከምዚ ዶ፣ ትንተና ከምዚ ዶ። እዚ እቲ ሽርሕን ጉርሕን ተንኮልን ኣብ ልዕሊ ኤሪትራውያን ናይ ተጋሩ ስጋ ብህይወት ዘለና ጠጠው ኣይብልን። ከምታ ዝበልኩኹም እያ፣ ትግራዋይ ብህይወት እንከሎ ተመን እውን እታ ክሳድ፣ እታ ኣፍንጫ፣ እታ ጫፍ ናቱ ከይቆረፅካያ ሒዝካዮ ትም ኢልካ ኣይትቐስን ኢኻ። እታ ትንፋስ ተላ እዚአን ከይተቆረፃ ምንካስ ኣይገድፍን እዩ። ትግራዋይ እውን ብህይወት ኣሎ እንድሕር ኮይኑ ሕማቕ ነገር ምግባርን ተንኮልን ሽርሕን ኣብ ልዕሊ ኤርትራውያን ከዓ ጠጠው ኣይብልን። ኩሉ ሶሻል ሚድያ ንከታተሉ። ኣብ ውሽጥና ኣትዮም ከይተረፈ ብዙሕ ነገር እዮም ዝሰርሑ። ነንሕድሕድና ከም ንበኣስ ገብሩና፣ ነንሕድሕድና ከም ንባላዕ ገብሩና። በስማት ናትና ኣትዮም ንዓና ተመሲሎም ኤሪትራውያን ኮይኖም ሰባት ብውልቀ ሰባት ይፃረፉልና። ኣውራጃን ሃገራውነትን ትሕቲ ሃገራውነትን ፈላልዮም ነንሕድሕድ ከም ንበኣስ ገብሩና። እዚ ፈተነ እዩ። ኩሉ ሻዕ ኢኻ ዝቕፅል። እዚ ጠጠው ኣይብልን እዩ። ጠጠው ክነብሎ ንኽእል ከመን ኢና? ግርህነት ገለ ኤርትራውያን ከዓ ኣይተርፍን እዩ። ኩሉ ሓቂ ይመስለና ማለት እዩ። ግርህነት እዩ ዘሎ። እዚ ደኣ ኤርትራዊ እንዲ፣ እዚኣ ኤርትራዊት እንድያ፣ እዚ ደኣ ከምዚ እንድዩ፣ እዚኣ ደኣ ከምዚ እንድያ፣ እዚ ደኣ ከምዚ እንድዩ እንዳተባሃለ ከዓ ኣብዚ ሶሻል ሚድያ ኣብ ነንሕድሕድና ጌጋታት ንፍፅም፣ ምውቕቓስ ይመፅእ፣ ዘይምክብባር ይመፅእ፣ ዘሎን ዘየለን ወረታት ይመፅእ፣ ሓሶት ፕሮፓጋንዳ ይንዛሕ። ኩሉ ግዜ ከምዚ ነንሕድሕድና ክባልዑና ዝኽእሉ መን እዮም እዚኦም? ተልእኾ ናይ ማሕበር ለማኖ ትግራይን ገለ ከዓ ገርህታት ኤርትራውያን እውን ትሕወስዎም እዮም ምስኡ። ዘምፆ ለውጢ ኣሎ ዶ የለን ሓቢርና ንድሕሪት ክንርኢ ኢና። ዘምፆ ለውጢ ኣሎ ዶ የለን ሓቢርና ንድሕሪት ክንርኢ ኢና። ምኽንያቱ ንሕና ኤርትራውያን እንድሕር ንብል ኮይንና መሰረታዊ ስነ ኣእምራዊ ኣቃውማ ኣተሓሳስባ ኤርትራውያን ሓደን ዘይቅየርን እዩ። ንህላዌኻ ሞባእ ምኽፋል፣ ንህላዌኻ ሓድነትካ ምትራር፣ ንህላዌኻ ብፍቕሪ ምንባር እዩ። ካልእ የለን። ካብ ሩስያ ንፅበዮ የለ፣ ካብ ኡጋንዳ ንፅበዮ የለ፣ ካብ ጃፓን ቻይና ንፅበዮ ነገር ሓይሊ የለን። ሓይልና ክድርዕ እንድሕር ኮይኑ ከዓ ብፍቕርን ብሓልዮትን ብሓድነትን ከዓ ሓቢርካ ናይ ምንባር ግድን ክህሉ ኣለዎ። ከምኡ እንተዘይንገብር መጋበርያ ክንከውን ኢና። መጋበርያታት ከዓ ኩሉ ግዜ እንታይ ክንገብራና? ፋሕፋሕ እየን ከብላና። ፋሕፋሕ እንድሕር ኣቢለናና ንሳተን ባይታ ረኽባ ኣለዋ። ኣብነት እዚአን ኣፃብዕተይ በይነን እንተኮይነን ከምዚኣ ከምዚኣ ክብላ እየን። እዚአን እውን በዚኣ ከምዚኣ ከምዚኣ ክብላ እየን። እዚአን እንተሓቢረን ከምዚ ኢለን ግን የለን ዳዓልፈን በርቂ ሓቢረን እየን። ኣሕዋት ምስ ዝሓብሩ ፀላኢ የባርሩ። ኩሉ ግዜ ንሕና ከዓ እንታይ ኢና ክንገብር ዘለና? ኣብ ምሕባርን ኣብ ምውዳብን ኣብ ምንቃሕን ብመልሓስ ዘይኮነ ብግብሪ ናይ ነብሲ ወከፍ ኤርትራዊ ሓላፍነት እዩ። ኣብ ዝሕሸኒ ሰፊረ ናይ እንታይ ገዲስኒ፣ በዓላ ትፈልጥ፣ በዓል ክስቶ ኢለናኒ፣ በዓል ክስቶ ኢሎምኒ፣ ከምኡ ዝበሃል ክህሉ የብሉ። እዚ ኩሉ ዝመፅእ ካብ ምንታይ እዩ? እንድሕና ግን እቲ ፈተነታትን ተንኮልን ናይ ተጋሩ ኣብ ልዕሊ ኤርትራውያን ኩሉ ግዜ እዩ ዝቕፅል። ንዓና ተመሲሎም ምሁራት ኮይኖም ይመፁ፣ ንዓና ተመሲሎም ተጋደልቲ ኮይኖም ይመፁ፣ ንዓና ተመሲሎም ፓይሎት ኮይኖም ይመፁ፣ ንዓና ተመሲሎም ተጋደልቲ ዘይኮነስ ኣገልግሎት ኮይኖም ይመፁ። እዚኦም ኩሉ እዚ ፈተነታትን ተንኮላትን ናይ ተጋሩ ኣብ ልዕሊ ኤርትራውያን ኩሉ ግዜ እዩ ዝቕፅል። ብኸመይ ግን ንመክቶ? ምኽንያቱ ግርህነት ገለ ኤርትራውያን ከዓ ኣይተርፍን እዩ ኣሎ። እቲ ግርህነት እንታይ እዩ? ተጋሩ ኣሕዋትና እዮም፣ ወሊድና ተዋሊድና እንዲና፣ ኣሕዋትና እንድዮም፣ ኣሕዋትና እንድዮም፣ ደይ መሳኺንና፣ ደይቲ መንግስቲ እዩ፣ ደይቲ ከምዚ እዩ። እዚ ግርህነት እዩ። ንሕና እዚ ንየመናውያን ኣሕዋትና ድብል ኣነ ዝኾነ ኤርትራዊ ሰሚዐ ኣይፈልጥን እየ። ካብ ጎረቤት የመን ዝቐርብ እኮ ይብልና። ኣሕዋትና ክትብሉ ሰሚዕኩም ወይ ጅቡቲ ጎረቤትና እኮ እዩ። ኣሕዋትና ክትብሉ ሰሚዕኩም ትፈልጡ? እቶም ገርህታት ኤርትራውያን እዮም ዘለኹ። ጅቡታውያን ኣሕዋትና እዮም፣ ጎረቤትና እንድሕር ኮንኩ ኣሕዋት ክንብል ግን ሰሚዕና ኣይንፈልጥን ኢና። ስለምንታይ እዮም እዞም ተጋሩ ወይ ከዓ እዞም ኢትዮጵያውያን ንዓና ከምዚ ጌርና ኣሕዋትና እንድዮም ተጋሩ ወሊድና ተዋሊድና እንዲና? ካብ የመን ተወልዱ እውን እኮ ኣለዉ። ናይ ባፅዕ ኣለዉ፣ ኣስመራ ኣለዉ፣ ጋሽ ባርካ ኣለዉ። ካብ የመን ተወልዱ እኮ ብዙሓት ኣለዉ። ሱዳን እንተኾንኩም ከዓ ጋሽ ባርካ ኣሎ፣ ወሊድና ተዋሊድና እንዲና። ኩሉ ግዜ ግን ሰብ ስለምንታይ ኢና ናብ ተጋሩ፣ ተጋሩ ኣሕዋትና እዮም፣ ተጋሩ ኣሕዋትና እዮም ንብል? እቶም ከምኡ ኢሎም ዝዛረቡ ሕጂ ኩሉ ሻዕ እንታይ እዩ? እቲ ፈተነታትን ተንኮልን ሽርሕን ናይ ተጋሩ ኩሉ ሻዕ ኣብ ርእሴና። ካብ መዓስ? ካብ ዘመነ ጥንቲ ኦሪት ዘፍጥረት፣ ካብ ንግስነት ዓድዋ ኣትሒዝካ ንኤሪትራውያን ሓደ ኢዶም ሓደ እግሮም እናቆረፅካ፣ ኤርትራ ክትፀንት ኣለዋ፣ ባሕሪ ምላሽ ዶ፣ መረብ ምላሽ ዶ፣ ቆሓይቶ ምላሽ ዶ፣ ኣዱሊስ ምላሽ ዶ? እዚ ኩሉ እዚ ሕጂ ሓላይ ተመሲሉ እዩ ዝኣቱ። እዚ ፈተነታት እዚ ኣይተርፍን እዩ፣ ክቕፅል እዩ። እዚ ኣጋእዝያን ዝብል ንገዛ ርእሱ ኩሉና ግን ንሕና እንታይ ኢና ንብል ሕጂ? ገለገለ ሰባት ንኣምነሉ ኣለና ሕጂ ነዚ ኣግኣዝያን። ግርህነት ገለ ኤርትራውያን ከኣ ኣይሰኣንን ንብል ሕጂ ካብ ዝተበጊስና ኢና። ትግራዋይ ኤርትራዊ ካብ መዓስ እዮም ኣሕዋት ኮይኖም? ወሊድና ተዋሊድና፣ ዋላ ካብ ጻዕዳ እውን እኮ ትወልድ ኢኻ። ካብ ኣሜሪካውያን ዝወለዱ እውን እኮ ኣለውና። ካብ ሩስያውያን እውን ዝወለዱ እኮ ኣለውና። ዋይ ደኣ ንምንታይ ኢና ንተጋሩ ኣሕዋትና፣ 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 ኣሕዋትና ንብል? እዚኦም ሕጂ ግርህነታት ዘለዎም ገለ ኤርትራውያን ከኣ ኣይሰኣኑን እዮም። ግን ዘምጾ ለውጢ ኣሎ ዶ ዝብል ሕቶ ግን ሕጂ እውን ገና ኣብቲ ዳሕራይ ክንምልሶ ኢና። ከምጽእ ዝኽእልን ዘይክእልን ማለት ከም መትከል፣ መትከልና መትከል ኤርትራውያን ክኸውን እንድሕር ኮይኑ፣ ኣነ ንዓኹም ኣልዕል ኣቢለ ኣይኮንኩን ዝፈትወኩም፣ ኣልዕል ኣቢለ ኣይኮንኩን ዘኽብረኩም። ካባኹም ፍትወትን ክብርን ፍቕርን ሓይልን ስለ ዝደለኹ እምበር፣ ክጸድቕ ኢለ ኣነ ንኤርትራዊ ኣፍቂረ ኣይፈልጥን እየ። ክጸድቕ ኢለ ንኤርትራዊ ኣፍቂረ ኣይፈልጥን እየ። ከም ኤርትራዊ ዝፈትዎን ዘፍቅሮን ኣብ ልበይ ግን የብለይን። እንተለኹ ንሱ እዩ ሓወይ፣ እንተ ሞትኩ እውን ንሱ እዩ ቀባርየይ። እንተ ተመሪዐ መርዓይ ንሱ፣ እንተ ሓዚነ ኸኣ ኣብ ሓዘነይ ንሱ፣ ካልእ የብለይን። መን ኣለኒ ግን? ሶማላዊ፣ ጃፓናዊ፣ ኢትዮጵያዊ፣ ካናዳዊ ወይ ጅቡታዊ? ኖ። እንኮ ኤሪትራዊ ጥራይ ንዓይ። ኣነ ዝሓልየሉ፣ እሱ ዝሓልየለይ። ዝሓልፈለይ፣ ዝሓልፈሉ ከማን። ነዚ ክብሪ እዚ ቀሊል ዝሪኦ ሰብ ኣሎ። ንዓና ኤርትራውያን፣ ንዓና ኤርትራውያን ከሕልፍ ኢልካ ትኸይድ ኢኻ። ከምዚ ዓወት ንሓፋሽ፣ ከምዚታት ሕልፍ ኢልካ ክትሓልፍ ትኽእል ኢኻ፣ ኣፍኩስ ኣቢልካ። ኤሪትራዊ ዝብል መንነት ግን ብኹነለይን እንካ ተረኽበን ብውድብ ሕቡራት ሃገራት ዝተረኽበ መንነት የለን። ነዛ ክንዲ ሰለፍ ትኸውን ብዕራይ ኣእላፋት እዮም ተኸፊሎማ፣ ሚልዮናት እዮም ተኸፊሎማ። እዞም ኣላፋት ሚልዮናት ንብሎም ዘለና ካብ ምሉእ መዋእል ካብ ኤሪትራ ትምስረት ኣትሒዛ ንጥፍኣት ኤሪትራዊ ዝብል መንነት ዓለም ስጋዕ ሕጂ ኢዳ ኣጣሚራ ጠጠው ኢላ ኣይትፈልጥን። ኩሉ ግዜ ኸ መጋበርያ ኸኣ ኣለዉ። እዚኦም ናይ ደቡብ ጎረቤትና ተጋሩ ዝበሃል ንግስነት ኣሉላ በሉ፣ ንግስነት ናይ ኣኽሱም በሉ፣ ወይ ንግስነት ናይ ገለ ዝበሉ፣ ኩሎም እዚኦም ንህዝቢ ኤሪትራ ከጽንቱ ዝተወልዱ ናይ ጎረቤትና እዮም። እዞም ብሄረ ኩናማ፣ ብሄረ ናራ ዝወሓዱ እዮም ኣብ ኤሪትራ። ኣብ ልዕሊ ብሄረ ናራን ኩናማን ዝወረደ ግፍዒ ብተጋሩ ማእለያ የብሉ። ክሳብ ዘርኢ ምጽናት ብተጋሩ እዩ። ተደጋጋሚ ኣብ ልዕሌና ዝፍጸም ብተጋሩ እዩ። ታሪኽ እዩ ግን እዚ ክርስሳዕ ዘይግብኦ ታሪኽ እዩ። ስእልካ ቁንጭል ኣቢልካ ኣሕዋትና፣ ኣሕዋትና፣ ኣሕዋትና ኢልካ እዞም ገርህታት ኤሪትራውያን ኣሕዋትና፣ ኣሕዋትና ኣይኮን። ካብ ኦሪት ዘፍጥረት ግን እንታይ እዮም ተጋሩ ኣብ ልዕሌና ክንሓስብ ኣለና። እቲ ዝኸበደ ንብሎ ናይ 98 ይመስለና ኸውን፣ እዚ 90 ሽሕ፣ 80 ሽሕ ህዝብና ተሰጒጉ፣ ተኣሲሩ፣ ተቐቲሉ ንብል። ካብ መዋእል ኦሪት ዘፍጥረት ክሳብ ዓሌት ናይ ምጽናት፣ ክሳብ ባርካ ሳሕል ትግራዋይ እንታይ ክገብር መጺኡ እንድሕር ኢልና፣ ንህዝቢ ኤሪትራ ክጽንት እዩ። ዘይረሃጾ ገንዘብ ክዘምት እዩ። ኩሎም ኣቦታትና ዋላቶም ናይ ቀደም ብመሳፍንቲ ዝምርሑ ንቕሓት ስለ ዘይነበረ፣ ውዳበ ስለ ዘይነበረ፣ በብናትካ ስለ ዝኾነ እዩ እምበር፣ ነቒሖምን ተወዲቦምን እንተትኾኑ፣ እሞ ሕጂ ደኣ ውድብ ህዝባዊ ግንባር ነዚ ኩሉ ሓያል ስነ ኣእምሮ ኣቋውማ፣ ሓያል ሓድነት፣ ሓያል ውድብ ምስ መስረተ ደኣ ኣበይ ኣለዉ በዓል ኣሉላ? ኣበይ ኣለዉ ደቂ ኣሉላ? ኣበይ ኣለዉ ደቂ ደደቢት? ኣበይ ኣለዉ በዓል ሻንቅላ ማንቅላ? እቶም ገርሀኛታት ንበይኖም ጥራይ ሓይሊ፣ ሓይሊ ደለን ይመስሎም። ሓይሊ፣ ሓይሊ፣ ሓይሊ። እዚኣ በይና ሓይሊ ተምጽእ፣ ድምጺ ተምጽእ፣ ዓወት ኣይተምጽእን እያ። እዚኣን ከምዚ ክገብራ ኣለዎ። ሕጂ እቲ ብሓንሳብ ምንባር፣ ሓድነትና ነትርር፣ ነንሕድሕድና ንፋቐር፣ ሕንቅል ሕንቅሊተይ ዘረባ ኣይኮነን፣ ከቢድ እዩ። ከምኡ እንተዘይጌርና ነዛ ሓሳዊት ዓለም እዚኣ ከተንብረና ከም ዘይትኽእል ነፍሲ ወከፍ ኤሪትራዊ ኣብ ስነ ኣእምራዊ ናቱ ከቐምጦ ኣለዎ። ኣብ ዓለም ቀዳሞት ጸላእትና ኸኣ ትግራዋይ ምዃኑ ከተስምረሉ ኣለካ። ካብ ጥንቲ እዩ እዚ። ሓደ ኢድ ሓደ እግሪ ኣቦታት ዝቆረጹ፣ ቀደም ንዘርኢ ናትና ንምብታኽ እዚ ኩሉ ኣብ ልዕሊ ኩናማን ናራን ዝተፈጸመ ታሪኽ ደሰንብድን ደስካሕኽሕን። ክሳብ መቕተልቲ ምስ በጽሐ እኮ ሃይማኖት ምቕያር እውን እኮ ነይሩ እዩ። ብሰንኪ ተጋሩ እዩ። ኣሕዋትና እዮም፣ ኣፍቀርትና እዮም። ሽርሕታት ናይ ትግራይ ዘይፈልጥ ከምኡ ክብል የዋህ ኤርትራዊ ጥራይ። ምናልባት ናይ 10 ዓመት፣ ናይ 5 ዓመት ርኢኻ፣ ናይ ጉርብትና፣ ናይ ሓረስታት ርባዕ፣ ናይ ገለ፣ ናይ ጓሶት ርኢኻ ትኾን፣ ኣሕዋትና እንድዮም፣ ቋንቋና እንድዮም ዝዛረቡ፣ ሓደ እንዲ ሃይማኖትና፣ ሓደ እንዲ ባህልና ኣይኮነንካ። ዋላ ባህልናን ሃይማኖትናን ከማን ኣይራኸብን። ቀሺ ናትናን ቀሺ ትግራዋይን ሓደ ኣይኮነን። ቀሺና ሰላምን ፍቕርን ክምህር ከሎ፣ እቲኦም ከዓ ጽልእን ቅርሕንትን እዮም ዝምህሩ። ወይ ደፍተራ ወዲ ደፍተራ ምህሩ። እዚ ናቶም እዩ። ኣይኮነን ድዩ? እስላማይ ገንዘብ ኣብ ቤተክርስትያንና ሞባእ ኣይንእቱን ኢና ዝብል ቀሺ ትግራዋይ እኮ እዩ። ቀሺ ኣምሓራ ኣይኮነ፣ ቀሺ ኦሮሞ ኣይኮነ፣ ቀሺ ትግራዋይ። እቲ ናይ ኣቦኦም ከይተርፍ እዩ። ስለዚ ኣስላማይ የለን ማለት ኣብ ትግራይ፣ ኣብ ኣኽሱም መስጊድ የለን። ስለምንታይ? ቅዱስ ቦታ ተባሂሉ። ትግራዋይ ዝረገጾስ ቅዱስ ቦታ ኣሎ ኢልኩም ትሓስቡ? ቅዱስ ቦታ ዝበሃል የብሎም። ርኹስ ቦታ ግን ኣለዎም መሊኡ። እንታይ እዩ እንድሕር ኢልና ግን፣ ንሳቶም ኩሉ ግዜ ኣብ ምጥልላም፣ ከምዚ ናይ ዓሳ ኣብ ምብልላዕ እዮም ዝነብሩ። ቁሩብ ትግራዋይ መድሎ እንተረኺቡ ኣብ መዛ መደቀሲ ክሓድግካ ከይድሕር ኣይብልን። እዚ ሕጂ ናይ ኣቦታቶም ዝወረስዎ እዩ። ንሕና ኸኣ ናይ ኣቦታትና ዝወረስናዮ ኸ እንታይ እዩ? ተማሂርና ዶ ካብቶም መሳፍንቲ? እንታይ እዮም እቶም መሳፍንቲ? ሓያላት እዮም፣ ከም በዓል ራእሲ ወልደ ሚካኤል። ንዕርቂ ዶ ንሽምግልነት ኢልካ ግን ኣይነበረን ንቕሓት። ንሕና ኸኣ ግርህኛታት ኢና። ሕጂ ግርህናት ገለ ኤርትራውያን ከኣ ኣይተርፍን እዩ ዝብል ሕጂ ከምዚታት ከኣ ኣሎ። ሕጂ እውን እኮ ከምዚ ክገብሩና እዮም፣ ሕጂ እውን እኮ ኣሕዋትና እዮም፣ ሕጂ እኮ ጎረቤትና እዮም፣ ወሊድና ተዋሊድና እንዲና፣ ሕጂ እኮ ህዝብና ጀሚሩ እዩ። ከም ጉርብትና ክንራኸብ ኢና እኮ። ክነስምረሉ ዘለና ግን ሓደ ቀይሕ ላይን ኣለና። ከም ጎረቤትና ደኣ ከነኽብሮም ኣለና እምበር፣ ከም ኣሕዋትና ኣብ ባይታ ናትና ግን ባይታ የብሎም። ኣብ ልኡላዊት መሬት ኤርትራ ዝኾነ ትግራዋይ ባይታ የብሉን። ከም ጎረቤት ግን እዎ ጎረቤትና። እዚ ኩሉ ኣብ ልዕሊ ኤርትራዊ ዝተፈጸመ ግፍዕታት፣ ሽርሕን ጉርሕን ናይ ትግራዋይ ሕጂ እውን ኣይክቕጽል እዩ፣ ኣይዕርፍን። ቀሺ ክመጽእ እዩ፣ ስለያ ናይ ወያነ ኮይኑ ክመጽእ እዩ። ጳጳስ ክመጽእ እዩ፣ ስለያ ናይ ዓዱ ኮይኑ ክመጽእ እዩ። ደፍተራ ክመጽእ እዩ፣ ደፍተራ ኮይኑ ሰብ ክቐትል፣ ሰብ ክሕምም ክመጽእ እዩ። ካብዚ ዝርከብ ኣሎ ድዩ ካብዚ ሕብረተሰብ እዚ? የለን። ናቶም ከ ፈተነን ተንኮልን ኣብ ልዕሊ ኤርትራውያን ከ ኩሉ ግዜ እዩ ዝቕጽል። ገለ ግርህነት ኤርትራውያን ግን ኣይሰኣንን እዩ። ግን እንታይ ኢና ክንገብር ዘለና እቶም ግርህታት? ሰማይ ዝሃገርኩም ተወልደ፣ ኣነ ዋላ ብኣፈይ እንተጸረፍክዎ፣ እንተሞይተ፣ እንተሞተ ግን ኣነ ንሱን ኢና ንራኸብ። እንተተሓጒሰ፣ እንተተሓጒሱ ኸኣ ኣነ ንሱን ኢና ንራኸብ። ምኽንያቱ ግራት ኣቦኻ ናትካ ኣይኮነን፣ ናይ ኣቦኻ ግራት እዩ። ኩላህና ኣብ ኤርትራ ዝበቆልና ኸኣ ናይ ኤሪትራ ደኣ እምበር ናይ ጎረቤትና የመን ኣይኮንና፣ ናይ ጎረቤትና ሶማል ኣይኮንና፣ ናይ ጎረቤትና ጅቡቲ ኣይኮንና፣ ናይ ጎረቤትና ኢትዮጵያ እውን ክንከውን ኣይንኽእልን። እዚ ግርህነት ኤርትራውያን ግን ኣብ ልዕሌና ደምጾ ለውጢ ኣሎ ዶ? ደምጾ ለውጢ የለን። ግን ለውጢ ኣይመጽእን ኢልካ ኸኣ መተርኣስ ተተርኢስካ ምድቃስ ክህሉ የብሉን። ኩሉ ግዜ ኤሪትራዊ በጀካ ኤሪትራዊ ካልእ ዘመድ ሓው የብልካ። በጀካ ኤሪትራዊ ካብ መዓሙቕ ጸላም ዘድሕነካ የለን። በጀካ ኤርትራዊ ኣብ ፍቕርኻን ኣብ ሓጎስካን ዝሕወስ የለን። በጀካ ኤርትራዊ ኣብ ሓዘንካ ዝሕወስ የለን። ኣብ 21 ክፍለ ዘመን ንሕና ክንገብሮ ዝግባእ ጎይቶት ዓድና ክንከውን ድሕር ኮይና ነንሕድሕድና ክንፋቐርን ክንከባበርን ጥራይ ዘለና። እንተዘይንከባበር፣ እንተዘይንፋቐር፣ በዚ ናይ ጸላኢ ኣብ መንጎና ኣትዩ ዘየድሊ ውልቃዊ ጽልእታት፣ ዘየድሊ ውልቃዊ ኣውራጃታት ኣተኣታቲኻ ኣብ ነንሕድሕድና ፋሕፋሕ ምባል ዝገብር ኩሉ እዚ ስርሒትን ፍርያትን ናይ ትግራይ እዩ። ሓወይ ሓብተይ እንተጸሊአያ ብውሽጢ ገይረ ክምዕዳ ክምዕዶ መሰል ኣለኒ። ኮነ ኢልካ ንሓውኻ ንሓብትኻ ክትቀትሎ፣ ክትሃርሞ፣ ክትጸርፎ፣ ክትዝልፎ ግን ዕሽነት ጥራይ። ኩላና ክንተሓራረቕ ንኽእል ኢና፣ ዋላ ብውሽጢ ግን ንጻረፍ። ብውሽጢ ኣቦን ኣደን ከማን ይበኣሱ፣ ውሉድን ወላድን ንበኣስ ኢና እኮ። ኣብ ደገ እንዳ ጎረቤት ሒዝካያ ግን ኣይትኸይድን ኢኻ። እዚ ሕጂ መጺኡ ዘሎ ሰፍ ዘይብል ኣብ ነንሕድሕድና ብኣውራጃታት ክመቓቕሉና፣ ብኣውራጃታት ሰብ እናጸረፍካ እንዳለጠፍካ፣ ኣብ ነንሕድሕድካ ምጥቕቓዕ፣ ክስቶን ክስቶን ከምዚ ኢላቶን ኢልዎን፣ እዚ ካበይ ዝመጸ እዚ ሕማም እዚ? እዚ ሕማም እዚ ከይወዓለ ከይሓደረ ካብዞም ጎረቤትና ዝመጸ እዩ። እሶም ፈተነ ይገድፉን እዮም። እቶም ገርሀኛታት ኤርትራውያን ከዓ ኣሕዋትና እዮም ዝብሉ። ኣሕዋትና ዝብል ኣግኣዝያን ፍልስፍና ትግራይ ትግርኝ ዝበሃል ትግርኛ ተዛረብቲ ኣብ ኤሪትራ ሓደ ነገር ዘይፈለጥዎ ንሳቶም ዘሎ ዋላ ነጊርናዮም እውን ኣየጽንዑን እዮም። 6 ሚልዮን እንተለና ወይ 3 ሚልዮን እንተለና ትሽዓተ ብሄራት ከም ዘለና ግን ኣግኣዝያን መጽናዕቲ ኣይገበሩን። ትሽዓተ ብሄራት ኣለና፣ ዝተፈላለየ እምነት ከ ኣለና፣ ክልተ እምነት ምስልምናን ክርስትናን ተባሂሉ። ኣብ ከረን ዝሞተ ክርስትያን ኣብ ኣስመራ እዩ ዝቕበር፣ ኣብ ኣስመራ ዝሞተ እስላማይ ኣብ ጋሽ ባርካ እዩ ዝቕበር፣ ከምኡ ዝበሃል ግን የለን ኣባና። ንሕና ኣብ ዓለም እቶም ብሓያል ስነ ኣእምራዊ ኣቃውማ ሕብረተሰብ ወይ ሓንጎል ወዲ ሰብ ዝዓበየን ዝሰፍሐን ዝሃብተመን እንተሎ ቀዳሞት ካብ ዓለም ንሕና ኢና። ሃይማኖትን ፖለቲካን ንደቂ ሰባት የቃትል የተሓራርድ እዩ። ሺዓን ሱናን ተባሂሎም ሓንቲ ሃይማኖት ከም ከማን ኣብ ውሽጦም ኣትዮም ምቅትታል ኣሎ። እትረፍ ምስልምና ክርስትና ተባሂሉ። ምስልምና ክርስትና ባና ግን እንታይ እዩ? ፍቕሪ፣ ሰላም፣ ሓድነት። እሞ እዚኦም ዳ ከመይ ጌርካ ኢኻ ክትፈልዮም ኣግኣዝያን እንተ ኢልካዮ ሕጂ የዋሃት ኤርትራውያን ይሕወስዎ እዮም ነዚ። እወ ትግራይ ትግርኛ ኣግኣዝያን ኣሕዋት እንዲና፣ ምድሪ ኣግኣዝያን እንዲ። እዚ ፍልስፍና እዚ ካበይ እዩ መፂኡ? እቲ ሽርሕን ጉርሕን ናይ ተጋሩ እዩ ኣብ ልዕሊ ኤርትራውያን ዝፍፀም በደል እዩ። እቶም ገለገለ ኤርትራውያን ነዚ ትሕወስዎ ኸ ናበይ ደኣ ክተብልዎም በዓል እድሪስ ዓዋተ? ናበይ ደኣ ክተብልዎም በዓል ከቢር? ናበይ ደኣ ክተብልዎም እቶም ሓርበኛታት ኣቦታትናን ኩሎም ስድራ ቤትና እቶም ጀጋኑ? በዓል እብሪሂም ዓፋ ደኣ ናበይ ክትሰጉዎም ኢኹም? ባሕሪ እቶም ዝድግፍዎ ኤርትራውያን ነዚ ኣግኣዝያን ዘለኹም ንሕና ኤርትራውያን እያ ክትብሉ እንድሕር ኮንኩም ካብቲ መግለፂ ናትኩም ትግራይ ትግርኛ ኢና ንከውን። እቶም ካልእ ትግርኛ ዘይኮነስ ትግረ፣ ዓረብ፣ ብሌን፣ ሕዳረብ፣ ሳሆ፣ ዓፋር፣ ኩናማ ዝዛረቡ ኸ ናበይ ደኣ እዮም ክኸዱ? ዓብ ናይ ሕቶ ምልክት እዩ ነቶም ኤርትራውያን። ኣሕዋትና እዮም ክትብሉ ትኽእሉ ኢኹም። ኣሕዋትና ተትኸውን ነይሮም ኣስላማይ መበቆሉ ዓዲ የብሉ ዓውዲ ይብሉ ኢልኩም። ሓደ ምሁር ፍልስፍና ናቶም ዝተማህረ ብሚልዮናት ናይ ወያነ ዝምወልካ ኣቶ ጠበቒኖ ከ ኣለኩም። ስለዚ ካብዚ ክንመሃር ሓቂ ሞቶም ኣግኣዝያን ኢልኩም ኤርትራውያን ተኣምኑ ዶ እንታወት ኢኹም? ናትና ዲኹም ወይስ ንዓና ተመሲልኩም ኢኹም ኣቲኹም? ብዙሓት ኤርትራውያን ኣነ ድግፎ እየ ንኣግኣዝያን ክትብሉ ትኽእሉ ኢኹም። የዋሃት እዮም እዚኦም ግርህነታት። ገለ ኤርትራውያን ከዓ ኣይተርፍን እዩ ንብለኩም ዘለና ከዓ ልክዕ ከምዚ እዩ። ዘይሓስብ ኣይንገድ ይብሉ ኣቦታትና። ዘይሓስብ ሲ ኣይንገድ። ምክንያቱ እንድሕር ዘይሓስብ ኮይኑስ ክኸስብ ኣይክእልን እዩ። ብ100 ገዚኡ ብ90 ክሸይጥ ይኽእል እዩ። ኣይሓስብን እዩ። ብ90 ገዚኡ ብ50 ክሸይጥ ይኽእል እዩ። ምክንያቱ ኣይሓስብን እዩ። ትግራይ ትግርኝ ተባሂልካ እዛ ኩላ ትግርኛ ዘይትዛረብ ኣብ ኤሪትራ ዘላ ኸ ደኣ እንታይ ክትገብር? ትግርኛ ትዛረብ እኮ ሓንቲ ብሄር እያ ዘላ። እዚ ኩሉ ሸሞንተ ብሄር ከ ደኣ ናበይ ክኸይድ? ናበይ ክኸይድ? እዚ እውን ዓቢ ሕቶ እዩ። ነቶም ገርሀኛታት ኤርትራውያን እየ ዝብል ዘለኹ። ማንም ኤርትራዊ ኣነ ኣይኮንኩን ገለ ዝብል ውሽጢ ውሽጢ ዘይሰርሓሉ ኤርትራዊ የለን። እቶም ገለ ገለ ገርሀኛታት፣ ገለ ናይ ቢዝነስ፣ ገለ ናይ መንነት ቅልውላው፣ ገለ ናይ ህልኽ ነቲ ህዝቢ ናዕብታት ንምፍጣር፣ ገለ ኣድቂቕካ ዘይምሕሳብ፣ ገለ ከዓ ብገንዘብ ዶላር ዕሱብነት። እዚኦም ኩሎም ተደሚሮም ግን ኣባና ደምፅዎ ለውጢ ኣሎ ዶ? የለን። የለን ኢልካ ግን ደቂስካ ሕድር ዶ? ኣይከኣልን። እንተሎ ከመይ ጌርና መከላኸሊ ንገብረሉ? ሓደ ወታደር እኮ ኣብ ዝሓደሮ ድፋዕ ተሰሪሑ ክሓድር ኣለዎ። ምክንያቱ መከላኸሊ ነብሱ እዩ። መከላኸሊ ሃገራውነትና፣ መከላኸሊ ሓድነትና ኸ ደኣ እንታይ እዩ? ዝኾነ ይኹን ንዓና ዘይመስል ባህሪ ዘለዎ ወይ ባእታ እንተመፅዩ ክንከላኸሎ እዩ ዘለና ኩላህና። መን? እቶም ደቂ ሓንቲ ሰበይትን ደቂ ሓደ ሰብኣይን። ወዲ እድሪስን ወዲ ኣስካሉን ግን መንነቶም ማዕረ፣ ኤርትራዊ ዝብል መንነት። ካብ ራስ ቄሳር ክሳብ ራስ ድመርያ ዘሎ ኤርትራዊ ሓንቲ ደላቶ ሓደ ኣቦ ኣለዎ። ሓንቲ መንነት ካብኡ መንነቱ ከዓ ጨጓራት ዳንጋ ዝተኸፍልዎ ኤርትራዊ መንነት ዝብል ኣሎ። ኣብዚ መንነት እዚ ስቕልካ ወረቐት መሲልዎ ሰብ ድህብ ከውን እቲ ቀለም ዝፀሓፍ ከም ደም ጌርኩም ውሰድዎ። እቲ ካቨር ናቱ ዓፅሚ ናተይ መግለፂ እዩ። ነዚኣ ዝኾነ ትግራዋይ ኣምሓራይ ክሕዛ እንድሕር ትሚለ ድርኢ ኮይነ ኣነ ይወሄ። ዋላ ብልሳን ኣነ ኤርትራዊ እየ ክብል ከማ ከድምፆሲ መን ኢኻ እንታ ዋይኻ ኢልና እውን ክንሓቶ ግባአና። ምሽ ዶ ነታ መንነት ክወሃቦ? እቶም ገርሀኛታት ኤርትራውያን ግን ኩሉ ሻዕ እንታይ ገርህ ስቕ ኢሉ እናተገርሀ ይንበርኒ። ገርሄ ኣነ፣ ቁኑዕ ኣነ፣ ገርሄ ኣነ፣ ቁኑዕ ኣነ ኣይኮነን። ዓሻኤ፣ ደንቆሮ እየ እንዳልካ እውን ክትውስኸሉ ኣለካ። ኩሉ መዓልቲ ኣይትግራህን ኢኻ። ዘይወዲ ዓድኻ ምሕራእኻ ገድፈካ ተወዲኣ። ከም ሰብ ኣፍቅሮ፣ ጸላእዮ ኣይኮነን። ኣኽብሮ። ኣብቲ ሓቀኛ መንነትካን ክብርታት ሃገርካን ክብርታት ታሪኽካን ባህልኻን ክድምስስ ዝመጽእ ግን ኩላኻ ሴፍካ ክትመዝዝ ይደለካ። ኣብ ኣጋእዝያ እንተኣምን ኤርትራዊ ኸ የዋህ ኢኻ እምበር ትግራዋይ ንዓኻ ብትግርኛ ዝዛረብ ኣየናይ ትግርኛ ከለዎም እዩ ተጋሩ? ዝኾነ ትግራዋይ እየ ትብል ኣነ ማይክ በካ። በጀካ ልግብጋብ ትግርኛ፣ ትግርኛ ጥዑይ ከማን ኣይዛረቡን። እዞም ቢቢሲ ትግራይ ሲ ኣምፂኦም ሎማዓንቲ፣ ናይ ክቡር ኣቦና ስታዝ ሙሳ ኣሮን፣ መምህር ሙሳ ኣሮን ወርቅን ኣልማዝን እዩ ንዓና ንኤርትራውያን። ይቕሬታ፣ ወርቅን ኣልማዝን እዩ ንዓና። ካብቶም ዓብ ኣበርክቶ ዝገበሩ ኣብ ኤርትራ እዩ። እቶም ምእመና ክርስትና እዚ መፅሓፍ ቅዱስ ብትግርኛ ነንብቦ ኣቦና ሙሳ ኣሮን ዝተርጎሙ እዩ። ካብ ኣልማዝን ካብ ወርቅን ዝሕረ ኣቦ እዩ። ንሱ ዝፀሓፎም ዝደረሶም ከዓ መዳርግትን ኣልቦ እዮም። ሓደ ሩስያዊ ግን ኣውፅዎ። ናይ ትግራይን ናይ ኤርትራን ትግርኛ ከፅንዕ ኢሉ ላዕልን ታሕትን ኢሉ እቲ ናይ ትግራይ ትግርኛ መእሰሪ ስኢኑሉ። መእሰሪ ስኢኑሉ። እዞም ናይ ትግራይ ቢቢሲ ግን እንታይ ኢሎም? ሕጂ እዚኣ ቅደመይቲ ላህጃ ናይ ኤርትራውያን ገይሩ ኣውፂዋ ኣሎ። ሓንቲ መፅሓፍ ናይ ኣቦና ሙሳ ኣሮን ናይ በዓል ኣይተ ገረ መድህን ዶ በዓል ኣይተ ገረ መንታል ዶ በዓል ኣይተ ፃድቃን ዶ ብሕጂ ክወፅእ እየ ኣብ መስርሕ ይርከብ ኣሎ ኢሉና ሩስያዊ። በየናይ ክኣስሮ? ዝሕጎሰትኒ ነገር እንተላ ግን ኣነ ዝሕጎሰትኒ ነገር ናይ ትግራይን ናይ ትግርኛ ናይ ኤርትራን ሓዊሰስ መፅሓፍ ሓቲመ ደይ ምባሉ እቲ ሩስያዊ ግን ናይ ብሓቂ ኣነ ኣድኒቀዮ። ኳዓ ከማ ኢሎም ካ ናይ መሓላለፍዋት እዮም። ኣይገርመኩምን? ናይ ትግርኛ ትግራይ ተባሂሉ ሲ መፅሓፍ ምስ በዓል ኣቦና ሙሳ ኣሮን ክዳረግ በየናይ ዓንቀጽ? ኣቦና ሙሳ ኣሮን ካብቶም ኣዝዮም፣ ኣዝዮም፣ ኣዝዮም ክድነቁን ክምስገኑን ዝግብኦም ሓርበኛ ኣቦና፣ ምሁር ኣቦና፣ ፍላስፋ ኣቦና እዮም። ምኽንያቱ ንግእዝ ናብ ትግርኛ ዝቐየረ ኣቦና እዩ። እሱ ጥራይ ዘይኮነ ግን ድርሰታት ናቱ ኣንቢብካ ዘይትመንዎ፣ ኣንቢብካ ዘይትጸግቦ፣ ንውሉድ ወለዶ ከም እንታይ ንብለኩም ምቁር ሕብስቲ ንበሎ። ኣቦኡ ንግደወን ማለት እዩ። ግደዎን እውን ናይ ኣቦኡ ወሪሱ ዝኸይድ ዘሎ ምዑት ዝኾነ ሓው ኣለና። ሕጂ ኩሉ ግዜ እንታይ ኢና ክንብል? ኣቦታትና እዚኦም ካብ ኮኑ፣ ኣቦታትና ግን ምስዚኦም ክድምርዎም ግን ከይደቀሱ ዝሓድሩ ከምዚ ናይ በዓል ቢቢሲ ድብለኩም ዘለኹ እዩ። ናይ ትግራይ ናይ ትግርኛን ኣጸናኒዕካስ ሓዊስካ ብትግርኛ፣ እዚ እውን መመኽነይታ ዝሓሰብዎ ሓደ ሩስያዊ ደውፅኦ እዩ። ግን ከመይ ገይሩ ክኣስሮ? ክኣስሮ ኣይከኣለ፣ ክፈትሖ ኣይከኣለ፣ ግን ገዲፍዎ። እታ ትግርኛ ትብል ቋንቋ ቃል ብቓላ ኣብ ኤሪትራ ረኺብዋ። ናይ ኣቦና ሙሳ ኣሮን መጽሓፍ ከኣ ወሲዱ ኣልማዝን ወርቅን ዝኾነ ስነ ሓሳብ ከኣ ብሩስያ ተርጊምዋ ኣሎ። እታ ዘሐጎሰትኒ ነገር እንተላ ግን ናይትን ናይትን ተደሚሩስ ሓንቲ መጽሓፍ ሓቲመ እንኳዕ ኣይበለ። ዝድመር ትግርኛ የብሎም፣ ዝሕወስ ትግርኛ እውን የብሎም። ኣነ ትግርኛ ናይ ትግራይ ሰሚዐ፣ ትግርኛ ናይ ትግራይ ትግርኛ እዩ ዝብለኒ ሰብ እንተሎ ኖ። ብላህጃ ኣባና ነንሕድሕድና ክንፈላለ ንኽእል ኢና። መጽሓፍና ግን ሓደ እዩ። ኣይኮነን ድዩ? ሓደ ንክላስ ተማሂርና ኔርና። መጽሓፍና ትግርኛ እዩ፣ ብኡ ኢና ተማሂርና፣ ብኡ ኢና ንዛረብ። ኣብ ላህጃ ክንፈላለ ንኽእል። ላህጃ ኤርትራዊ ግን ፍልልይ የብሉ። ቁሩብተይ። ቁሩብ ክህልዎ ክእል፣ ግን ሓደ ኢና። ስለዚ ነዞም ሃብታማት ዝኾኑ ተመኩሮ ዘለዎም ኣቦታትና ትግርኛ ምስ ትግራይ ከወዳድርዎም ስጋብ እዘን በዓል ቢቢሲ ዝበሃላ ሓርኮት ድብላ ዘለዋ እየን። ኣበይ ዳ እዮም ክኸዱ እሞ እቶም ብሌን መናዓምር ትግረኸ? ሑር ናይ ሕሩራት ዝኾኑ ደቀባት ናበይ እዮም ከጥፍእዎም ደልዮም? ብበትሪ ዘይኮነ ብሴፍ ንሃገር ዝከላኸሉ፣ ብኸላሽን ዘይኮነ ብጉራዴ ንሃገር ዝከላኸሉ ናበይ እዮም እዚኦም ክሰጉዎ? ኤርትራዊ ነዚ ክትሓስቦ እዩ ዘለካ። ገርሂ ክትከውን የብልካ። ኣግኣዝያንን ኣውራጃን መሰረታዊ ናይ ምንታይ እዩ? ናይ ትግራይ እዩ። ኣግኣዝያንን ኣውራጃን መበቆሉ ኸዓ ናይ ትግራይ እዩ። ጸቒጠ ጸቓቒጠ ክዛረበሉ ግን እዚ ኣውራጃዊ ዝበሃል ሕማም እንታይ እዩ እስኪ? ኣውራጃስ እንታይ እዩ ትርጉሙ እስኪ ንገሩኒ። ብኣውራጃ ኣብ ሶሻል ሜድያ ሰብ ይቃተል ይዋቃዕ ኣሎ። እንታይ እዩ ጸገሙ ህዝቢ? እስኪ ገለ በሉኒ። ኣብ ኤሪትራ ከምዚ የለን። ዋይ ስለምንታይ ደኣ ኣብ ዲያስፖራ? ምኽንያቱ ኣብ ኤሪትራ ዝኣቱ ጸላኢ የለን። ንባህልናን ንታሪኽናን ዝብክል ጸላኢ የለን። ኣብ ዲያስፖራ ግን ገጾም ተሓቢኦም፣ ኣስማቶም ቀይሮም፣ ባንዴራ ናትና ገይሮም፣ ላህጃ ናትና ተጠቒሞም፣ ኣብ ነንሕድሕድና ከም ቆርበት ክጉትሩና ኣብ ፌስቡክ ይውዕሉ ኣለዉ። ኣነ ኤሪትራዊ እየ ዝብል ሓዉ ንሓዉ ኣንጠልጢሉ ክጸርፎን ክወቕሶን ግን ኣይግባእን እዩ። ስለምንታይ? እንታይ እዩ ዕላምኡ? እንታይ እዩ ረብሓታቱ? ካበይ እዩ ከ መጺኡ? ስለምንታይ ኢና ከ ከምኡ ንኸውን ዘለና? እንታይ ኢና ረሲዕና? ፈተነን ተንኮልን ናይ ተጋሩ ኣብ ልዕሊ ኤርትራውያን ዘሎ ሽርሕታት ንርስዖ ኣለና። ትግራይ ንኤርትራ ኣይንድመር ኣይንጎድል፣ ኣይንፋለጥ፣ ኣይፈልጡና ኣይንፈልጦም። ጎረቤትና እወ። ዝወለድካ ኣለኻ ምስኦም ትጽርገፍ። ን6 ሚልዮን ህዝቢ ሰላም ኣይትኸልኦን ኢኻ። ዝወለድክ ኣለኻ ምሻሓበል ምስኦም። ስለ ዝወለድኩ ኣሕዋትና እንዳልካ፣ ኣነ ወሊደ ካብ ኣሜሪካውያን ሲ፣ ካብ ኣሜሪካ፣ ኣሜሪካ ኣሕዋትና እዮም ኣቢልኒ ኣነ። ከመይ ገይረ ኣሜሪካውያን ኣሕዋትና ድኾኑ? ካብ ሶማላዊት ወሊደ ከመይ ገይረ ኣነ ኣሕዋትና ድብሎም ንሶማል? ናይ ውልቂ እዩ እዚ፣ እንቶም ዝወለድኩም ተዛመድኩም፣ ናይ ውልቅኹም። ብጉርብትና ተራኺብካ ተዋሊድካ፣ እወ ተዋሊድካ፣ ብሕውነት ግን የብልና። ስለዚ ምውላድን ሕውነትን በበይኑ እዩ። እሞ ኣነ ካብ ትግረ እንተዘይወሊደስ ኣሕዋተይ ኣይኮኑን? ብምንታይ እዮም ኣሕዋተይ ክኾኑ? ስለ ዝወለድኩ ጥራይ? እሞ ካብ ብሌን እንተዘይወሊደስ ኣሕዋተይ ኣይኮኑን? እንተ ዝወለድካ ኣሕዋት እንድሕር ትብል ኮንካ እሞ፣ ኩሉ ሱዳናዊ ኣብ ኤርትራ እንተወሊዱ፣ ኩሉ የመናዊ ኣብ ኤርትራ እንተወሊዱ ኣሕዋት ክንከውን ማለት እዩ። ከምኡ ዝበሃል ነገር የለን። ፈላሊና ንርኣዮ። እቲ ዝወለድካ ንስኻ ጥዒምካ ድዩ መሪርካ ድዩ፣ መምስ ደቅኻ ክትነብር ትኽእል ኢኻ። ካብታ ዝወለድካላ፣ ካብቲ ዝወለድኩሉ። ምስ መንነት ኤርትራውን ምስ ሃገረ ኤርትራን ግን ዘተኣሳስር የብሉን። ኣብ ኣስመራ ዝተወለድካ ትግራዋይ፣ መንነትካ ትግራዋይ። ምክንያቱ መንነት ትግራዋይ ስለ ትብል፣ ንሕና ኢትዮጵያን ኣይትበሉና ስለ ትብሉ እዩ። መንነትኩም ተጋሩ እዩ። ምክንያቱ ኢትዮጵያዊ መንነት ኣይንቕበሎን ስለ ዝበልኩም እምበር፣ ንሕና ኢትዮጵያውያን ኢና ንፈልጠኩም። ስለዚ እቲ ነንሕድሕድካ ምውቓስ፣ ነንሕድሕድካ ምብላዕ ግን መፍቶ ናይ መን ንኸውን ከም ዘለና ክንፈልጥ ይግብኣና። ኣብ ነንሕድሕድና እንድሕር ዘይተኸባበርና፣ ጸላኢ መፍቱ ወዲኡ ኣሎ። መን ኢኸ ኤርትራዊ ብሉጽን ዘይብሉጽን? መን ኢኸ ሕሱርን ዘይሕሱርን? መን ኢኸ ብሩህን ጸሊምን ቀይሕን? ኣቱም ሰባት ንሕሰብ፣ ንመራመር። ንሕሰብ፣ ንመራመር። መበቆል ዘለዎ ንዕኡ ክመስል ድሌቱ ክገብር ይኽእል። ወላ እቶም ዘለኩም ከማን ምውላድ ገበን ኣይኮነን። ተወሊድኩም ናጻ ኩኑ፣ ኣብ ዝኣመንኩምሉ ንበሩ። ተወሊድክ ናጻ ኩና፣ ኣብ ዝኣመንክናሉ ንበራ። ነዚ ህዝቢ እዚ ግን፣ ነዚ ምስኪን ህዝቢ ግን ኣብ ማእኸሉ እቲኹም ሰላም ኣይትኽልእዎ። ኣነ እንተወሊደ ብናተይ ደኣ እምበር ንህዝቢ ኤርትራ ኣነ ኣብ ዋጋ ዕዳጋ ክእትዎ ኣይደልን እየ። መንነት ኤርትራ ንማዕረ ከም ስኒ ኣድጊ ንኩሉ ኤርትራዊ። ዋጋ ሃገር ኤርትራ ከዓ ዋጋ ናይ ኩሉ ኤርትራዊ። ኩሉ ኤርትራዊ ሞባእ እንድሕር ከፊልላ፣ ኣደ 10 10 ከፊላ፣ ኣደ ሓደ ሓደ ከፊላ። እዚኣ ኤርትራዊት ኣደ እያ። ኤርትራዊት ኣደ እያ እኮ። ካብ ራስ ቄሳር ክሳብ ራስ ዲመራ። ኩናት ዲቕ እንዳበለት እንጣጢዕ ሒዛ ትኣቱ ኣደ ኤርትራዊት እያ እኮ። መን እያ እዛ? ኩላ ኤርትራዊት ኣደ። መን ኢኹም ደኣ እሞ እዞም ሕጂ ትፈላልዩ ላዕልን ታሕትን ትብሉ? በውራጃታት፣ ማሕበራት፣ በውራጃታት ኣብዚ ፌስቡክ ተመቓቒላ ሰብ ነንሕድሕድ እያ ትባላዕ። እንታይ እዩ እቲ ጸገም? ኣነ ኣይኮንኩን ዝብለኒ የለን። ኩላኹም ኣብዚ ጽሑፍ ንርኢ ኢና ከምዚ ናይ ኣኽላባት። ንምንታይ ከምኡ ንኸውን? ነንሕድሕድና ንባላዕ። ነንሕድሕድካ ምብላዕ ግን ናይ ሓደ ደንቆሮ ሕብረተሰብ እዩ። ኣውራጃነት ናይ ሓደ መሃይም ዝኾነ ሰብ እዩ። ሃይማኖት ከማን ታራ እዩ ኣብ ኤሪትራ። ኣነ ደስ ዝበለኒ ከምልኽ እኽእል እየ። ክጸድቕ እንተኾይነ በቲ ትእዛዝ ናይቲ መጽሓፍ ወይ ናይ ቁርኣን ክኸይድ እኽእል እየ። ደጽድቕ እንድሕር ተግባር ገይረ ክጸድቕ እኽእል እየ። 80 መጽሓፍ ቅዱስ ኣብ ትራሰይ ኣሕዲረ ግን ፍርሃት እግዚኣብሔርን ፍቕሪ እግዚኣብሔርን ኣኽብሮት እግዚኣብሔር ተዘይብለይ እኮ ኣይጸድቕን እየ። ኣኽብሮት ናይቲ ሰማይን ምድርን ዝፈጠረ ክህልወኒ ኣለዎ። ፍቕሪ ናይቲ ሰማይን ምድርን ዝፈጠረ ክህልወኒ ኣለዎ። ፍርሃት ናይቲ ሰማይን ምድርን ዝፈጠረ ክህልወኒ ኣለዎ። ካብዚ ወጻኢ ግን ካልእ ትርጉም ዘለዎ እውን ኣይኮነን ሃይማኖት እኮ። ኣብ ሃይማኖት ምኽኣል ምስ ኣበዮም ግን ኣብ ነንሕድሕድና ብላህጃና ኣትዮም ለይትን ቀትርን ድቃስ ዝኸልኡና ደለዉ ነዚኦም ብኸመይ ንመክቶም? ኤርትራዊ ዲኻ? እወ። ኣብቲ ካልእ ውጻእ ካብቲ ጓሓፍ ጓሕ። ብፍላይ ሓደ ሓደ ሰባት ኣለኹም ካብ ኤርትራ ሕማም ዘውጻእኩም ኣለኹም። ኣይትመቓቕልዎ ብውሽጢ ውሽጢ ነዚ ሰብ። ለይቲ ለይቲ ኣኼባ ኣይትግበሩ። ሰላም ኣይትኽልእዎ። ተጋደል ኣይትጋደል፣ ቀድስ ኣይትቐድስ፣ ሰላምን ፍቕርን ዝራእ ኣብ ኤርትራ። ሰላምን ፍቕርን እንተዘሪእኻ ትወቅል ኢኻ። እንተዘይዘሪእኻ ግን ክትሓርር ኢኻ። ስለዚ ነዚ ህዝቢ እዚ እንታይ ገዲፍናሉ ክንከይድ ክንብል ኣለና። እቶም ዓቕሚ ኣዳም ዝበጻሕና፣ እቶም ቁሩብ ንቕሓትን ውዳበን ዘለና፣ እቶም ሓይልን ፍቕርን ህዝቢ ኤርትራ ንፈልጥ፣ ኣበርክቶና እጃምና ክንገብር ኣለና። እንታይ ክንገብረሉ ኣለና ነዚ ወለዶ እዚ ኢሎም ኣቦታትና የዕርፉ ኣለዉ ድዮም? እንታይ ክንገብረሉ ኣለና ኢለን ኣዴታትና ኣዕርፋ ኣለዋ ድየን? ሰማይ ዝሃገርኩም ክዳን ቅያር ዘይብሎም እኮ እዮም ኣሕዋትና ኣብ ግንባር ዘለዉ። ዝበልዕዎ መግቢ ዘይብሎም እኮ እዮም ኣብ ግንባር ዘለዉ። ኣብ 21 ክፍለ ዘመን ኣብ ፌስቡክ ነንሕድሕድካ ምብላዕ እንታይ እዩ ትርጉሙ? እንታይ እዩ ትርጉሙ እስኪ ንገሩኒ። እቲ ሓደ ነቲ ሓደ ውንጅሎ፣ እቲ ሓንቲ ነቲ ሓንቲ ትውንጅላ። ጌጋ ክትገብር ከለኻ ተጋጊኻ ምባል ሓነ ሓደ ቀዳማይ እዩ። ንጌጋ እናረኣኹ ትም ኣይብልን እየ። ዋዲሐ ግን ዝዛረበሉ። ጠጠው ኢለ ዛረብ። ኖ፣ ክስቶን ከምዚ ከምዚ ትገብር ኣለኻ ምባለይ ኣነ ጌጋ ኣይኮነን። ተተጋጊኻ ትጋገ ኣለኻ ንዓይ ከዓ ክትብሉ መሰልኩም እዩ። ገጽካ እናሓባእኻ፣ ፌስቡክ እናቐየርካ፣ 30 40 ፌስቡክ ሒዝካ ንነብስኻ ትንእድ፣ ንነብስኻ ተጸብቕ፣ ንጎረቤትካ ትጸርፍ፣ ንጎረቤትካ ትንዕቕ። እንታይ እሞ እዚ ሕጂ? ምዕባለ ኣይኮነን፣ እዚ ድንቁርና እዩ። እንታይ ይብሉ ኣቦታትናሲ ኣብ ኤሪትራ? ጽድቂ እንተመጸስ በዴታትና ኢና ንጸድቕ እዮም ዝብሉ። ምኽንያቱ ኣዴታትና ናይ ቤተክርስትያን፣ ናይ ሓዘን ምብጻሕ፣ ናይ መርዓ ምሕጋዝ፣ ጽጉም ምሕጋዝ ኣዴታትና ከምኡ እየን። ኣብ ሶሻል ሚድያ ግን ኣብ ደቂ ኣንስትዮ ብዙሕ ጉድለታት ይረአ። ብዙሕ እዩ ዝረአ። ኣደ ክብርቲ እያ፣ ጓል ክብርቲ እያ። ክልተ ነገር ኣብ ዓለም ኣላ ኣነ ክቋፃፀሮ ዘይክእል። ነደይ ዝፀርፈንን ኣብዛ ጉንዲ እዝነይ ዝፀፍዓንን ፍፁም ኣነ ህይወተይ ኣይፈልጦን እየ። ኣነ ኣይፈልጦ ኣይክእልን እየ። በቃ ኣደይ ክፀርፈለይ ኣይፈቱን እየ። ኣደይ ንዓይ 9 ወርሒ ኣብ ከብዳ ከርደት ኢላ እንዳሓመመት እንዳተሰአት፣ 5 ዓመት 6 ዓመት ንዓ እንዳጠመየት እንዳዓረቐት ንዓይ ኣብቲ ድብፃሕ ኣብፂሓ፣ ዕድሚኣ ምሉእ ከይዕንቀፋ ከይወድቃ ለይትን ቀትርን ትሕልወና ኣደ እያ። መን ይፀርፈለይ ነዚኣ? ሓደ ሓደ ክልተ ስድታት ኣለኹም ኢሉ። ኩሎም ዘይፈልጡኻ እኳ ፀርፉኻ፣ ትፈልጦ ክፀርፈካ ከሎ ሕመካ እዩ። ሓደ ክንዲ ገለ ዝኸውን ሰብኣይ ነታ ኣዴኻ ቆራቢ ሰጋዲ ተፀሪፉ ኣደምካ ክፈልሕ እዩ። ግን ግዜ ኣሎ፣ ግዜ መምህር ኢልካ ጥራሕ ኢኻ ትም ትብል። ከማኻ ሰብኣይ ኣዴኻ ዝወለደልካ ኣብ ጉንዲ እዝንኻ ተሃሪምካ ኣይፃወርን፣ ዋላ ኮነሬል ይኹን ዋላ ገለ። ክሃርመካ ክእስረካ መሰል ኣለዎ። ግን ኣብ ጉንዲ እዝንኻ ናተይ መግለፂ እዩ፣ ሕጂ ዘይቅበሎ ነገር እዩ ኣነ። ስለዚ ኩላህና ከዓ ነንሕድሕድና ሓዊ ክኣትወና ዝገብር ዘሎ እቲ ሕማም ናይ ወያነ ክንሱስ መሊስና ከዓ ባዕልና ቃልቃል ነብሎ። ብፍላይ ብፍላይ ኣሕዋትና ኣዴታትና ኣነ ከም ሽምጠጣ ዘይኮነ ከም ለወባ ግን ኣደ ስረ ትዕጥቕ እያ። ኣደ ለባም እያ። ኣደ ፈቃር እያ። ኣደ መምህር ናይ ገዛ እያ። ኣደ መብራህቲ ናይ ገዛ እያ። እሱ እዩ ከዓ ዘፀብቐላ። ካብኡ ንታሕቲ ሕማቕ ነገር እንድሕር ትገብር ኣላ ኣየፀብቐላን። ብፍላይ ኤርትራዊት ኣደ። ኣደ ክብል ከለኹ ኩሎም ጓል ኣንስተይቲ ካብታ ዝነኣሰ ስጋዕታ ዓቕሚ ኣዳም ዝበፅሐ ስጋዕታ ኣደላሙ ዘፀብቐላ ኤርትራዊት ኣደ እሱ እዩ። ፅቡቕ ክዳን ተኸዲና ዘይኮነ ፅቡቕ ግብሪ፣ ደቀይ፣ ኣሕዋተይ፣ ሓብተይ፣ ከምዚ ሓወይ እንዳበለት እንተኸደት እያ ንኤርትራዊት ኣደ ዘፀብቐላ። ኣነ ኣብ ገለገለ ሶሻል ሚድያ ክዛረባ ክትሰምዐን ከለኻ ኣደ ኤርትራዊት ከምኡ ገይራ ኣይትዛረብን እያ። ኣደ ኤርትራዊት ፍቕሪ እያ ትምህር። ኣደ ኤርትራዊት ሓድነት እያ ትምህር። ኣደ ኤርትራዊት ስረ እያ ትዕጥቕ። እዛ ኣስመራ ትብል ዘላ እኮ ኣዴታትና እየን ኣስመራ ትብል ኣውፂአናላ። ኣዴታትና እየን ኣውፂአናላ፣ ኣቦታትና ከይመስለኩም። ኣስመራ ትብል ርእሲ ከተማና ብናይ ኣዴታትና ስም ዝወፀ እዩ። እዚአን እየን ግን ኣዴታትና። ከስምራ እምበር ፋሕ ከብላ ርኢና ኣይንፈልጥን። ኣነ ኣስማት ክጠቅስ ኣይደልን፣ ክስቶ ክስቶ ይትብልና ሶሻል ሚድያ ክንደይ ሚልዮን ክንብል። ግን ገለገለ ኣዴታት ካብ ቀይዲ ወፃኢ ክትዛረባ ክሰምዕ ከለኹ ይሓዝን እየ ብውሽጠይ። ይሓዝን፣ ይበኪ። ምኽንያቱ ኣቦታትናስ እንታይ ይብሉ? ኩሉ ግዜ ብዘይ ኣደ መብራህቲ የለን ኣብ ገዛ። ኣቦ ይንፋዕ ይንፋዕ ገበል ጎቲቱ ምፃእ ኣደ ክትህልዎ ኣለዋ ኣብቲ ገዛ፣ ሰበይቲ ክትህልዎ ኣለዋ። እንተዘይኮነ ፀልማት እዩ ኩሉ ግዜ። ኣደ ክትምህር፣ ኣደ ክትምዕድ፣ ኣደ ክትሕብሕብ እዩ ፎርማ ናይ ኤርትራዊት ኣደ። ካብኡ ሓለፈ ተረፈ ግን ፎርማ ዝበሃል የብላን። ስለዚ ኣብዚ ሶሻል ሚድያ ዋላ ብዕድመ ዓበይቲ ንኹን ኣይንኹና ኣዴታት ኣሕዋት ኣብ ገለገለ ኣዘራርባ ክትርኢ ከለኻ ዘይኤርትራዊ ባህሪ ንዓዲኑ እንዳልካ ፀርፊ። ንዓዲኑ እንታይ ማለት እዩ? ክሕረድ ኣለዎ፣ ክቕተል ኣለዎ እንታይ ማለት እዩ ትርጉሙ? ናይ መን ኣደ እያ እዚኣ? ናይ መን ኣቦ እዩ እዚ? ኣቦ ኩሉ ግዜ ስምዒታዊ እዩ። ኣደ ግን ክበኣሱ እንተኸይዶም ኣቦታትና ኣዴታትና ሒዘን ጠጠው ደብልኦም ኣለዋ። ብማርያም ብፃድቃን ንዓይ ቅተለኒ፣ ንዓይ ቅድም ቅተል ኢለን ጠጠው ደብልኦም ኣለዋ ኣዴታትና። እዚአን እየን እተን ኣዴታት ኤርትራ። እሞ ኣብ ዲያስፖራ ምስ መፃና፣ ኣብ ቀዳማይ ዓለም ምስ መፃና ደኣ እንታይ ንገብረና? ክጎስማ ኣለዋ፣ ክቑሕማ ኣለዎ፣ ክወስዶ ኣለዎ፣ ክድገም ኣለዎ፣ ክመፅእ ኣለዎ፣ ክስቀል ኣለዎ፣ ክግተር ኣለዎ። ኣደ ከምኡ ትብል? ኩሉ ናይ ሶሻል ሚድያ ዓይኒ ዘለዎ ሰብ እንድሕር ዝከታተል ጥራይ ነቲ ሆ ሆ ሆ ኣይኮንካን ትርኢ። ኣበይ ገፅና ንኸይድ ኣለና ኢልካ ሰሙናዊ ኣኼባ ወይ ሰሙናዊ ፕሮግራም ክትገብር ከለኻ ናይዚ ኩሉ ክትቆፃፀር ዓቕሚ እኳ እንተዘየለውካ ግን ዓቕምኻ ደፍቅዶ ነቲ ጌጋታት ጥራይ ትኣሪ። ብፍላይ መደብና መደብ ደቂ ሓደ ልቢ ቀንዲ ስትራተጂያዊ ዕላማታት ናታ ነቲ ዝደኸመን ዘይነቕሐን ክተንቅሕን ስንቂ ክትዕጥቕን እምበር፣ ነቲ ኤሪትራዊ እየ ዝብል መንነት ንቕሓት ዘለዎ ውዳቤ ዘለዎ ሞራላዊ ደገፍ ጅግና ንፉዕ ክትብል ሓሲባ ኣይትፈልጥን፣ ምሂራ እውን ኣይትፈልጥን እያ ከምኡ ገይራ። መብዛሕትኡ ኣነ ምንታይ ይኸይድ እንተኢልኩምኒ፣ ኣብቲ ናትና ክግምግም ከለኹ ኣብ ጌጋታትና እየ ዝኸይድ። ኣብ ጌጋታትካ እንተኸይድካ ኢኻ ከዓ ኩሉ ግዜ እንታይ ክትገብር ኣለካ? ንጌጋታትካ ክትእርሞ ክትክእል ኣለካ። ኩላኽን ኣብ ዘለኽን ኣዴታተይ ካብ ብሌን ዓይነይ ንላዕሊ ኣነ ፈትወክን። ዘይስራሕ ትሰርሓ፣ ዘይግበር ትገብራ፣ ተኣምራታውያን ዝኾንክን ኣዴታት ኢኽን። ካባኽን 10፣ 20 ክህልዋ ዘይስነ ምግባራዊ ክገብራ ከዓ ትሓዝን። ገጽ ስለ ዝተሓብአትሲ ገለ ዝኾን ዘይናትና ትኸውን ትብል ኢኻ። ገለ ዝኾን ዘይናትና ትኸውን፣ ኤርትራዊት ዶ ከምኡ ትብል እያ? ኤርትራዊስ ከምዚ ኢላ ትጉስጉስ ዶ? ገሊአን ኣብ ከምዚ ቤት ጽሕፈት ትሰርሕ፣ ኣብ ከምዚ ገለ ዋ ቤት ጽሕፈት ትሰርሕ ኤርትራዊት ከምኡ ኢላ በዓለገ ጸርፊ ክትጸርፍ ኣይትኽእልን። ከምኡ ኢላ እውን ንኤርትራዊ ክትፍክረሉ ኣይትኽእልን። ኣብ ቤት ጽሕፈት ነቒሑ ዝሰርሕ ወዲ ይኹን ጓል ክብርታት ዘለዎ እዩ ዝዛረብ። ፍትሓዊ ርትዓዊ ኸኣ። ተጋደልቲ ኣዴታትና ኣለኽን ኣብዚ። ስለ ዝተጋደልክን ንገድልኽን ትርጉም ክተልብስኦ ግን መምሃራን ኢኽን ክትኮና ዘለክን። መምሃራን እንተኾንክን ኩሉ ብወዲ ተባዕታይ፣ ወዲ ተባዕታይ ዕሽው ዝበለ ኣፈጣጥሩ። ዋላ ኣብ መትከሎ ከማን ሰንኮፍ እዩ፣ ከም ጓል ኣንስተይቲ ይኮን። ነቀይ ነቀይ ድብል። ሰላም ተመጸስ ጽቡቕ መጽእ፣ ገጸይ እንተረኣዩኒ ክሓርዱኒ ዶ ክቐትሉኒ፣ ኣብ ደቂ ኣንስትዮ ውሑድ እዩ ከምዚ የለን። ኣብ ደቂ ተባዕትዮ ነግ ነግ ኢና ንብል። ሓደ ክልተ ምናልባት ካብ 100 10 20 ገለ ክህልዉ ይኽእሉ ተባዓት። ዝበዝሕ ግን እንታይ እዩ? መግማግ እዩ ወዲ ተባዕታይ። ጓል ኣንስተይቲ ንዝኣመነቶ ክሳዳ ትቕንጥብ እያ። ሰውራ ኤርትራ ብዘይ ጓል ኣንስተይቲ ናጽነት ኣይመጸን ኣይተዓወተን። ኩሉ ስኑ ስለ ዝኾነ። ግን ኣነ ተጋዳሊት እየ፣ ኣነ ሰይቲ ተጋዳላይ እየ፣ ኣነ ሰይቲ ስዉእ እየ፣ ኣነ ሓብቲ ስዉእ እየ እንዳልካ ኸኣ ደድልን ደየድልን ኣነዋሪ ቃላት እንድሕር ትጽሕፍ ኮንካ ንኹሉ ነቲ ዝገበርካዮ ትድምስሶ ኣለኻ። ስለምንታይ እዩ? ዋይ መጋበርያ ናይ ዓጋመ ክንከውን? መፍቶ ዓጋመ ክንከውን? ኣደ ኤርትራዊት ደኣ ብግንባርካ እምበር ብድሕሬኻ ከይትህረም ኢላ ጅግና ኣደ እያ እኮ። እሞ ኸኣ ንደቃ እንድሕር ሪኢኹም ምኾንኩም ኣብ ሳልሳይ ወራር ብሰንኪ እቶም ሓለፍቲ ጉጅለ 15 እንታይ ኢሉ ሙስጠፋ ነይሩ? ምዝላቕ ምስ በዝሐስ፣ ዋ፣ ኣቱም ሓለፍትና ኣብ ውሽጥኹም ፈትሹ። ደቅና ደኣ መዓስ ብግንባሮም ህረሙ እምበር መዓስ ብድሕሪት ደኣ ክኸዱ ርኢናዮም ንፈልጥ። ስለዚ ውሽጥኹም ፈትሹ። ደቅና ግን ከምኡ ይኮኑን ኢለናና ዝበለ ሙስጠፋ፣ እዚአን እየን ኣዴታት ኤርትራ። ነቕ ክትብል ወደን ውላደን እውን ኣይፈትዋን እየን። ከምኡ ተበጊስኻ እዩ ህዝቢ ኤርትራ ወተሃደር ከዝቕልቕ ከሎ ምስ ደቁ ዝኸይዱ። ኣደ ኤርትራዊት ኣይተርፍን እያ። ኢላ ዝቆረበት ዝሰገደት ምኻድ ዝሰኣነት እሞ በሎ በሎ እንተኾይኑ። ኤርትራዊት ኣደ ምስ ደቃ እያ ትኸይድ። እሞ እዛ ኣደ እዚኣ ኣብ ዲያስፖራ ደኣ እንታይ ትኸውን ኣላ? ክትጸርፍ ንኤርትራዊ ወዳ? ክትጸርፍ ንኤርትራዊት ጓላ? ኖ። ሞራላዊ ደገፍ ስንቂ ክትዕጥቕ ደኣ እምበር ክተወንጅል ወይ ክትውንጅል ግን ኣይግባእን እዩ። ምኽንያቱ እቲ ክብርታት ናታ ካብ ኣልማዝን ወርቅን ዝኸበረ እዩ። መን ከም ኤርትራዊት ኣደ እንተበልኩ ንዓይ እንታይ ስለ ዝገበረት እያ እንተትብለኒ መጽሓፍቲ ሙሉእ ምቐረብኩሉ። ዋዕሮ ኤርትራዊት ኣደ 10 ወሊዳ ሞባእ ትኸፍል ንሃገርን ህዝብን። እይ ዘይትብል ዓወት ንሓፋሽ ትብል። ድግድጊት ተዓጢቓ ኤርትራዊት ኣደ ሓቦን ኒሕን ሰኒቓ ደቃ ትዕንግል። ስለዚ ደኺመ ደይወጻ ሰዓት 3 ናይ ንግሆ ምስ ተሰአት ሰዓት 1 ናይ ለይቲ እኮ እያ ኣብራኻ ዓጺፋ ኮፍ ትብል ኤርትራዊት ኣደ። ብግዜ ምዕቃኑ እንድሕር ኮይኑ እውን ንኤርትራዊት ኣደ ብግዜ ደርክባ የለን። 8 ሰዓት ተሰሪሑ ኤርትራዊ ሰብኣይ መን ከምኡ ወፍ እንዳለ ወፍ ብል ንግሆ ምስኡ ትወፍር፣ ምሸት ትምለስ፣ ገና ንዑ ክትምግብ፣ ገና ንዑ ክትገብር፣ ገና ቆልዑ ክተዳርር ከይደቀሰት እያ ትሓድር ኤርትራዊት ኣደ። ብኸምኡ እንዲና ዓቢና ሓቂ። ነዛ ኤርትራዊት እዚኣ ዝጸርፋ ኣሎ ድዩ? እዛ ኤርትራዊት እዚኣ ግን ዘጽርፍ ኣለዋ የብላ። ሕጂ ኸ ኣሎ። ንምንታይ? ምኽንያቱ እዚ ንብሎ ዘለና ፈተነን ተንኮልን ናይ ማሕበር ለማኖ ትግራይ ኣብ ልዕሌና ስለ ዘሎ፣ ኣብ ልዕሌና እንተሎ ከዓ ኩሉ ግዜ እዚ ክመፅእ እዩ። ክትስተርን ክትከብርን እንተዘይክኢላ ኤርትራዊት ኣደ መፍቶ ናይዞም ኣኽላባት እዚኦም ክትከውን ከዓ ግድን ባህሪ እዩ። ኩሉ ብሶሻል ሚድያ ዝፃረፍ ኤርትራዊ ይኮነ። ኩሉ ኤርትራዊ ኢሉ ፈሊጡ ናይ ሓሶት ኣነ ኤርትራዊ እየ ንቑሕ ኢሉ ዝዛረብ እውን ኩሉ ኤርትራዊ ማለት ኣይኮነን። ንሕና ኢና፣ ንሕና ዘብል ታሪክ ኣለና። ታሪክና ግን ካብ ኣዴታትና እዩ ዝምስረት። እዛ ኣስመራ ትበሃል ንገዛ ርእሳ ጸላኢ ብብዝሒ መጥቃዕቲ ምስ በጽሐ እንተዘይሰሚሮም ክከላኸሉ ከም ዘይክእሉ ስለ ዝፈለጣ እያ ንሳተን ሸውዓተ ሸሞንተ ሰበይቲ ሰሚረን ንጸላኢ ክከላኸላ ዘብቅዓ ካብ ታሪክ ኣዴታትና እዩ ዝጅመር። እታ ውቅብትን ጽብቕትን ርእሰ ከተማና ኣስመራ በዴታትና ዝወፀት ስም እያ። ስለዚ ኣብ ኣፍካ ዝሃበካ ደሎን ዘየለን ኮሜንትታት ኣዴታት ክፅሕፋ ክትሪአን ከለኻ ትሓዝን ኢኻ፣ ትበኪ ኢኻ። ርእይቶ ምዝራብ የለን ማለት ኣይኮንኩን፣ ግን እቲ ርእይቶ ኩሉ ሻዕ ሕውነታዊ ናይ ኣዳዊ ወይ ናይ ወድን ጓልን ከዓ ማዕዳ ክህሉ ጥራሕ እዩ ዘለዎ። ከምኡ እንተዘይጌርክን ኣዴታትና፣ ከምኡ እንተዘይሓብሒብክናና እሞ ኣሰር መን ረጊፅና ደኣ ክንከይድ ኢና ንሕና? ኣሰርና ክኸብር እንድሕር ኮይኑ ወይ እውን ናትክን ታሪክ ተሰኒዱ ክነብር ተኮይኑ ንስኻትክን ዋላ ኣብ ዲያስፖራ ክትቅየራ ይብልክን። መን ገፀይ ከይርእየኒ፣ ወዲ መን ከይብለኒ፣ ጓል መን ከይብለኒ ዝበሃል ነገር የለን። ግዜ መምህር እዩ። ምስ ግዜ ክንራኸብ ኢና። ኣብ ድሕሪ ገዛኻ ሓወይ ክህሉ ክእል እዩ፣ ሓብትኻ ክትህሉ ትኽእል እያ። ኣብ ድሕሪ ገዛ ክንፋለጥ ኢና። ክንደይ ቁንጣሮ እንዲና ንሕና። ስለዚ ዓባይ ትኹን ንእሽተይ ኣብ ጓል ኣንስተይቲ ኣብዚ ሶሻል ሚድያ ጌጋ ክረአ ብናተይ ውልቂ ኣነ ኣየድልን እዩ። ኤርትራዊት ኣደ ትምዕድ እምበር ኣይትፀርፍን እያ። ኤርትራዊት ኣደ ተኽብር እምበር ኣይትሕስርን እያ። ኤርትራዊት ኣደ ክትከብር እምበር ክትሓስር ኣይግባእን እዩ። ምኽንያቱ ድሕስር ቃላት ስለ ዘይትዛረብ፣ ድኽብር ቃላት ተተዛሪባ ከዓ ነኽብራ። ካብ ክብርታት እንተወፅያ ግን ነቲ ክብርታት ክትረኽቦ ኢላ ትፅበ ኤርትራዊት ኣደ እንተላ ዓሻ እያ። ግን ኩላህና ኸ ይስምዓና እዩ። ጸላም ዓይኒ እያ። ብፍላይ ኣነ ኤርትራዊት ኣደ ካብ መትከላ ነቕ ክትብል ኣይደልን እየ። እዞም ኣብ ዲያስፖራ ዘለና ቅድሚ ሕጂ እኮ ምፅአ ነይረ። 99.9 ኣዴታትና እየን ደው ኣቢለን ኣለዋ ነዛ ሃገር። ብውዳቤአን፣ ብሓድነተን፣ ብንቕሓተን ኩሉ ዝግበር ፈስቲቫላት ወዲ ተባዕታይ ክበልዕን ባንዴራ ተኸዲኑ ክስዕስዕን እምበር ካልእ ቁም ነገር የብሉን። መትከል ኣዴታትና ግን ደይንቕነቕ ዓንዲ፣ ሓወልቲ፣ መስረቲ ፍቕሪ ንሳተን፣ መስረቲ ታሪክ ንሳተን፣ መስረቲ ሓድነት ንሳተን። ካብዚአን ዝተወልደ ኸ እንታይ ክኸውን ኣሎ? በርቂ፣ ጅግና፣ ተባዕ፣ ለባም፣ ለዋህ ክኸውን ኣሎ። እሞ ካብዚአን ተፈጢርና ደኣ ንሕና እንታይ ንኸውን ኣለና? ደንቆሮ፣ ዓሻ፣ ዝዛረቦ ዘይፈልጥ፣ ድሕንጥጦ ዘይፈልጥ፣ ካብ ኣፉ ድወፅእ ዘይፈልጥ። ስለምንታይ? ፈተነን ተንኮልን ናይ ተጋሩ ኣብ ልዕሊ ኤርትራውያን ስለ ዝቕፅል ዘሎ። ፈትየያ ኢልካ፣ ፈትየዮ ኢልካ፣ ጎረቤትካ ኹን ጎረቤታ ክትጋገ እንተላ ኢኻ ክትምዕዳ ዘለካ። ክትጋገ እንተሎ ኢኻ ክትምዕዶ ዘለካ። ሞራላዊ ደገፍ ሂብኒ፣ ብደገፍ ዝነብሩ ሰባት ኣለዉ ኣለዉ። ጅግና፣ ዋዕሮ፣ ኣንበሳ፣ ከምዚ ኸማኻ የለን፣ ከምዚ ኸማኻ የለን። ኩሉ ሻዕ እዚኦም ርእሶም ዘይኣምኑ ሰባት ኣለዉ፣ ከምኡ ኢልና ንሕግዞም። ሞራላዊ ደገፍ ከዓ ንሃቦም። ፅቡቕ እዩ። ሓንሳእ ነቲ ናትካ ጉድለት ተዛሪቡ ኢልካ ግን ኣይትሕረቕ። ፈትሻ ነብስኻ። ቀንዲ መምህርካ ጉድለትካ ደሊሉ ሰብ። ቀንዲ ናትካ መምህር ጉድለትካ ደሊሉ ሰብ። ቀንዲ ሓኪም ናትካ እንታይ ድዩ? ሕማምካ ድፈልጥ እኳ። ብሽም ሕክምና ከድካ ኣይኮንካን። እቲ ቀንዲ፣ እቲ ኦሪጂናል ሓኪም ናትካ ሕማምካ ድፈልጥ እዩ። ነቲ ሕማምካ ፈሊጡ እዩ መድሃኒት ዝህበካ እቲ ዶክተር ዝበሃል። ቀንዲ መምህር ናትካ ከመኒ ጉድለታትካ ምሂሩ ከረዳእካ ዝፍትን እዩ። ነቐፌታ፣ ነብሰ ነቐፌታ ንለባም ኣዝዩ፣ ኣዝዩ፣ ኣዝዩ ሓደ ዓቢ ዩኒቨርሲቲ። እንተዘይንቀፍ፣ ጉድለታትካ እንተዘይነግረካ ሰብ፣ ስቕ ኢልካ ኢኻ ከም ናይ ብዕራይ ንቕድሚት ትኸይድ። ፈረስ ዘይብላ ልጓም ኢኻ ትኸይድ። እዞም ከምዚ ዓይነት ሰባት ነዚ ነቐፌታ ዘይጥቀምሉ እንታይ እዮም ዝፈትዉ? ጅግና፣ ኣንበሳ፣ ዋላ ብናቶም እዮም ከምኡ ዝገብሩ። ሰለስተ ኣርባዕተ ፌስቡክ ገጹ ከማኻ የለን ጅግና፣ ከማኻ የለን ጠባይ፣ ኣንታ ጎይታ ዓቕሊ፣ ኣንታ ጎይታ ጅግንነት፣ ኣንታ ጎይታ ኩሉ። ንነብሱ ሕጂ ከምኡ ክገብር ኣለዎ። እቶም ከምኡ ትብሉኒ ዘይኮንኩም ግን፣ እቲ ሄኖክ ጌጋ ኣሪኹም ንዓይ ትጋገ ኣለኻ ትብሉኒ ግን፣ ናተይ መምሃራን ኢኹም፣ ናተይ ዩኒቨርሲቲ እኮ ኢኹም ንስኻትኩም። ሕክምና ከይደ እቲ ዶክተር ናተይ ሕማመይ ፈሊጡ መድሃኒት ምስ ዝህበኒ እየ ድሓዊ። እዚኣ ልክዕ ምስኣ ኣተኣሳስርዋ። ሕማመይ ዘይፈልጥ ዶክተር ኣይዶክተረይን። ጉድለት ናተይ ዘይፈልጥ እንድሕር ኮይኑ ዓርከይ ወይ ከዓ ብጻየይ ኣብዚ ሶሻል ሚድያ ከዓ ኣይናተይን እዩ። እናተጋገኹ absolutely right, absolutely right, absolutely right ዝብሉ ኣለዉ እኮ ናይ በይኖም ዓለሞም። እዚኦም ፈለስቲ ዕናጉዶ ንብሎም ሰባት እዮም። ምኽንያቱ እንዳጠፋእኻ ኣጆኻ ኣጆኻ ዝብለካ ነቶም ደገፍ ጥራሕ ዝደልዩ ሰባት እዮም። ናበይ ከም ዝኸዱ ዘይፈልጡ ማለት እዩ። ስለዚ እዛ ሎም ምሸት ንምስየላ ዘለና ምሸት እዛ ርእስትና ፈተነን ተንኮልን ተጋሩ ኣብ ልዕሊ ኤርትራውያን ይቕጽል። ግርህነት ገለ ኤርትራውያን ከኣ ኣይተርፍን። ዘምጽኦ ለውጢ ግን ይህሉ ዶ እያ ትብል። የለን። ደምጽኦ ለውጢ የለን። ግን ደምጽኦ ለውጢ የለን ኢልና ከይንድቅስ ነዚ ጉድለታት ኣብ ሶሻል ሚድያ ዘሎ ግን ክንእርሞ ኣለና። መጋበርያ እንድሕር ክንከውን ኮይንና ኩሉ ሻዕ እዚኦም ኣብ ልዕሌና ኣለዉ። መጋበርያ ናቶም ከዓ ብኣውራጃ ይጉስጉሱና። ኣውራጃ ትሓስብ ትሓስብ ብህይወት ከለኻ ከም ዝመትካ ንነብስኻ ኣርድኣያ። ብህይወት ከለኻ ኢልካ ኣልቅሰላ፣ ተስካር ግበረላ፣ ጤል ሕረደላ፣ በጊዕ ሕረደላ፣ ሽምዓ ከዓ ወላዓላ ንነብስኻ። ብጀካ ኣውራጃኻ ካልእ ዘመድ ዘይብልካ ትኣምን ሰብ ተለኻ ብህይወትካ ከለኻ ተስካር ግበረላ። ኣውራጃ ዘይትፈልጥ እንድሕር ኮንካ እውን ግደፎ፣ ወይ ንስኻ ከዓ መሃሩ ንበል። ተማሂርካ እንድሕር ሓንጎልካ ዘይቅበል ተኾይኑ እውን ብህይወት ከለኻ ተስካር ግበረላ ንህይወትካ ወይ ከለኺ። ስለዚ ክንነቅሕ ዝግብኣና ንሕና ጥራይ ኢና። ካብ ኦሪት ዘፍጥረት ኣእዳውናን ኣእጋርናን እናቆረጹ ዘጽንሑና ተጋሩ፣ ዓሌትና ንምጽናት ዝተዋፈሩ፣ ሃብትና ንምዝራፍ ዝተዋፈሩ፣ ክሳዕ ሕጂ ለይቲ ዘይደቀሱ። ሕጂ ኸ ካብዚኦም እንታይ ንጽበ? ኣሕዋትና እዮም። ሓውናቶም ተኾንካ ሓዊ ንደድ ብኡ ጌርካ ጥፍኣላ ንኤርትራ። ሓውናቶም ተኾንካ ሓብትኺ ብኡ ጌርኪ ጥፍእሎም ንኤርትራ። ሞባእ ዝተኸፍላ ሃገር፣ ምሩጻት ሕሩያት ዝተኸፍልዋ ሃገር፣ ኣብ ዋጋ ዕዳጋ ብድወለድካሉ ብድወለድክሉ ኣይኣቱን እዩ። ኣቦን ኣደን ዝኸፈለ፣ በኹርን ሕሳስ ልደን ዝኸፈለት ኤርትራዊ ብኸምዚ ኣይትቋመርን እያ። ብኸምዚ ኣይትጻወተላን ኢኻ። ንውሉድ ወለዶ እዛ ሃገር እዚኣ ተኸቢራ ክትነብር ተኾይና ኸዓ ምስ ንነቅሕ ምስ ንውደብ ጥራይ። ብፍላይ ብፍላይ ድሕር ሕጂ ኤርትራዊት ኣደ ደይድሊ ኮሜንት ክትጽሕፍ፣ ደይድሊ ነገር ክትዛረብ ክሰምዕ ኣይደልን እየ። ናይ ብሓቂ እየ ዝብለኩም። ክብርቲ እያ ኤርትራዊት ኣደ። ዋዕሮ እያ። ብግንባራ ትህረም፣ ስረ ዓጢቓ ስረ ትዕጥቕ ኤርትራዊት ኣደ። ጠምያ ጸሚኣ ደቃ ትዕንግል። እዚኣ ኤርትራዊት ኣደ። ኣብ ዘየድሊ ኮሜንቲ ጸግዐይ ጸግዕኻ ኢልካ ድምለስ፣ ካብ ሓርኢ ዝኸፍእ ጽሕፈት ትርኢ ኢኻ ገለ፣ ካብ ሓርኢ ዝኸፍእ ከኣ ዘረባ ትሰምዕ ኢኻ። ንዓዲኑ ንዓል ገለ ዶ ንገምዚ ዶ ክንደይ ከ ኢኻ ክፉእ ትሰምዕ። እንታይ ዝገበረ ሓውኻ፣ እንታይ ዝገበረት ሓብትኻ ከትዝልፋ ትዝልፎ? ሞዳ ተረኺብለይ ስእሊ ናይቲ ሓደ ኣውፂኻ፣ ስእሊ ናይቲ ሓንቲ ኣውፂኻ፣ ሞዳ ተረኺብለይ ነዚ ምጭፍጫፉ ነዚ ምቕታሉ ሞዳ ኣይኮነን፣ እዚ ዕሽነት እዩ። ልቢ ንግበር። እንተዘይለቢምና ኩሉ ግዜ ኣእዳውናን ኣእጋርናን እናተቆረጥና ክንነብር ኢና። ነዚኣ እንተዘይክኢልና ኸዓ ክንክእላ እዩ ዘለና። እንተዘይዓቂብና ክንዕቅባ እዩ ዘለና። መጋበርያ ናይዚኦም ከይንኸውን ከዓ ኩሉ ግዜ ኣዴታትና ብፍላይ ሓግዛና። ሃማደኤ ውዱባት ኢኽን፣ ተኣምር ሰራሕቲ ኢኽን። ንዓኽን ዝወዳደር የለን ኣብዚ ዓለም። ኣብ ኤርትራ እንተኸድካ ሆስፒታል ንስኽን ትሰርሓ፣ ሓወልቲ ንስኽን ትሰርሓ፣ መእለይ ዘኽታማት ንስኽን ትሰርሓ፣ ጽጉማት ስንኩላን ንስኽን ትሕግዛ፣ እዚአን ኤርትራውያን ኣደ ኣብ ዲያስፖራ ዘለዋ ኩሉ ድልውነት ናተን ምእንቲ ሃገረን ዝመኸና ኣዴታት ኣለዋ። ለይትን ቀትርን ደቂሰን ዘይፈልጣ ኣለዋ። እዚአን እየን ኣዴታትና። ካብ ዝሓለፈ ተረፈ ኣብ ሶሻል ሜድያ ምፅራፍ ኤርትራዊት ኣደ ግን ወጊድ ኣየድልን እዩ። ተኽኢልክን መዓሃራናን መዓዳናን፣ እንተዘይክኢልክን ግን ኢድክን እግርክን ሒዝክን ትም በላ። ኣደ ክንብለክን፣ ሓፍተይ ዋዕሮ ክንብለክን፣ ነዚ ኩሉ 30 ዓመት፣ 30 ዓመት፣ 40 ዓመት ተጋደልክንኦ ኣይትህስስኦ። ከይሃስስ ከዓ ክዕቀብ ተኮይኑ ትም ትም እንተኢልካ ኩሉ ፈትወካ፣ ኩሉ ከዓ ኣኽብረካ። መምህር ኮንካ እንተመዓድካ ከዓ ኩሉ ካባኻ መሃር። ሃላይን ገልዐን ኮንካ ክትፃረፍ እንድሕር ውዒልካ ግን ኩሉ እቲ ክፉእ ዝበሃል ኣባና ክወርድ እዩ። ኣዴና እንድሕር ጠፊኣ ደድሕሪኣ ንጠፍእ። ዓባይ በጊዕ እኮ ደቃ ሒዛ እያ ትጠፍእ። ኤርትራዊት ኣደ ክትጋገ ተሪኢኻያ ተሰሚዕኻያ ምስኣ ክንጠፍእ ኢና። ኣብ ክንዲ ትምዕድ ትፃረፍ፣ ኣብ ክንዲ ትሕብሕብ ትሃርም። ኖ፣ ሶሻል ሚድያ እኮ ብረት ይድየለ እምበር ምስ ተቃተልና እኮ። ግን ሶሻል ሚድያ ትርጉሙ ንፈልጦ ዲና? እንታይ ትርጉሙ? ሶሻል ሚድያ መራኸቢ ብዙሃን እዩ። ተራኺብና ከ እንታይ ኢና? ፀፀብቆ ንመሃረሉ፣ ሕሕማቁ ንጉሕፈሉ፣ ንነቕሓሉ፣ ንውደበሉ። መራኸቢ ከዓ ኮነና፣ መቋፀሪ ኮነና፣ መላለዪ ኮነና። ብፍቅሪ ከዓ እዚ ኩሉ ብሓድነት ኣብ ህሉው ኩነታት፣ ኣብ ፅንኩር ኩነታት ሓደ ኣካል ከም ዘለና ከዓ መወደቢ ኮነና። ካብኡ ሓለፈ ተረፈ መፃረፍን መቀያየምን ኣይኮነን። ብሶሻል ሚድያ ዝቕየም ሰብ ተሎ ዓሻ ሃላ እዩ። ብሶሻል ሚድያ ዝፃረፍ ናይ ልቡ ድየለ እንድሕር ዝዛረብ ኮይኑ ሃላ እዩ። እንታይ ገዲስኒ? ንሶሻል ሚድያ ኣበይ ይፈልጦ? ኣብ ካናዳ ዘሎ ሰብ እንታይ ይገብሮ? ብሃገር ዝመፀካ ግን ደው በል ትብሎ፣ ደው በሊ። ናተይ መርገፂ እዩ። ዘየድሊ እንድሕር ክእቱ እየ ደው በል። እዝን እዝን ትገብር ኣለኻ፣ እዝን እዝን ትገብር ኣለኻ። ናይ ሃገር ሕቶ እዩ። ብውልቀይ ግን ኣፍንጫይ ዝተንከፍኮ ዝተንከፈኒ የለን። ንዓይ ቁልቁል ኣፈይ ዝደፍኡኒ ብዙሓት ሰባት ኣለዉ። ክምልስ እኮ ምዘው እንታይ እሞ እዩ? ስእለይ ተደፊኡ እንታይ ክገብረና? ኣይኮነን ዶ ንዓይ ሓደ ዘይረብሕስ ናይ ክቡር ፕሬዚደንት ኢሳያስ ኣፈወርቂ ክንደይ ግዜ ድሙ ከልቢ ደይተዎ? እንታይ እሞ ገብረኒ ስእልና? ኣፍንጫይ ትንክፈኒ ግን የለን። ምክንያቱ ክብሪ ኣለዎ ኣፍንጫ። ክብሪ ሰብ ከዓ ኣይትንከፍኒ። ኣነ ክብሪ ሰብ ኣይትንክፍኒ፣ ኣፍንጫ ይትንክፍ፣ ዓይኑ ይትንክፍ። ተተንኪፈ እንታይ ከም ዝመፀኒ እፈልጥ እየ። እዛ ስእሊ ውፂኻ ቁልቁል ኣፍካ ምድፋእ፣ ቁልቁል ኣፍካ ምድፋእ፣ ንሰብ ኣምፂኻ ብጅምላ ምጥቃዕኻ። ብጅምላ ምጥቃዕ እዚ ድንቁርና ጥራይ። ኣብ ሓደ ሚድያ ተኸታቲለ ነይረ ብኣማኝ። ከምዚ ዓይነት የለን። ብጉሩፕ መፂኻ ንሓደ ሰብ ምጭፍጫፍ፣ ንሓንቲ ሰብ ምጭፍጫፍ። እንታይ እዚ? ኤርትራውነት ኣይኮነን። እዚ ካልእ ሕማም እዩ። እዚ ካልእ ጠንቅታት ዘለዎ እዩ። ስለዚ እቶም ገርሀኛታት ኤርትራውያን ዝመፀና ዘሎ ብማሕበር ለማኖ ትግራይ ኣብ ውሽጥና ዝመፅእ ዘሎ ሕማም ቀልጢፍካ ዘይምልላይ እዩ እሞ ጥንቅቕ እንተበልና ተመራፂ ኸውን። ብፍላይ ኣሕዋተይን ኣዴታተይን ኣነ ዝጥንቅፈለይ ይፈቱን እየን። ንዓይ ዝፀርፈኒ ሰብ ሓንቲ መዓልቲ ሓሪቐ ኣይፈልጥን እየ። ወዲ እዚኣ ጓል እዚኣ እንተኢሉ ግን ኣይፈቱን እየ ኣነ። ይርኢ ኣለኹ ክፃረፉ ኣለዉ። እዚ ግን ካብ ስርሐይ ከጓናድቡኒ ዘይደልዩ እምበር ክሓድሩን ክውዕሉን ኣይክእሉን እዮም ኣብ ናትና ሚድያ። ኩሎም ክዕፀዉ እዮም፣ ክጓሓፉ እዮም። ኣይኮነን እንደዚኦም ሃገራውያን ዝብሉ እኮ እዮም ነዴታትና ዝፀርፉ። ሓደ ካብዚኦም ሶሻል ሚድያ ገስረጥ ወዲ ሰሎሞን ዝበሃል፣ ገስረጥ ዝበሃል ሰብኣይ ነዴታትና ቆረብቲ ሰገድቲ ዝፀርፍ ሰብኣይ እኮ። ከምዚኦም እዮም ከዓ እቶም ጓሓፋት ዝበሃሉ ኣብዚ ዓለም። ኣደይ ትፅረፍ ነይራ። ገስረጥ ሰብኣይ እዩ ከምኡ ኢሉ ዝፀርፍ። ኣደ ንሓደ ንዓይ ወሊዳ ጥራይ ኣይኮነ፣ 100 ትወልድ እያ ኣደይ። ጀጋኑ ኣለዋ ደቃ። ንዓይ ክፀልኣኒ ይኽእል፣ ንዓይ ይፅረፈኒ። ወዲ እዚኣ ግን ክብለኒ የብሉን። ስለዚ ከምዚ ዓይነት ግስርጥና ዘሎ እናኣረና፣ እናኣረና ክንጉሕፎ ይደለና፣ ክንኣልዮ ይደለና እምበር ኣዴታተይ፣ ኣሕዋተይ፣ ብልቢ ይፈትወክን ኣኽብረክን። መምሃራንና ኢኽን፣ ሰራሕቲ ታሪኽ ኢኽን፣ ሰራሕቲ ተኣምር ኢኽን፣ ሰራሕቲ ፍቕሪ ኢኽን፣ ሰራሕቲ ሓድነት ኢኽን። ስለዚ ነዚ ክትሰርሓ ከዓ ንኹሉ ዝወርድ ዘሎ ኣብዚ ሶሻል ሚድያ ብዓቕልን ብትዕግስትን መሃራና፣ ብዓቕልን ትዕግስትን ንቕሓት ውዳቤ ከዓ ኣዕጥቓና። ካብኡ ሓለፈ ተረፈ ኣብዚ ናትና ሕንቅል ሕንቅሊተይ ኣይትውረዳ። ብፍላይ እተን ሰራሕቲ ታሪኽ ተኣምር ኣዴታትና ምስ ማንም ኣብዚ ሶሻል ሚድያ 70 ካብ 100 ጓሓፍ ዘለዎ ኣይትውረዳ። ዋዕሮ ሓብተይ፣ ዋዕሮ ሓብተይ ክትበሃላ ደኣ እምበር፣ እዚኣ ከምዚኣ፣ እዚኣ ከምዚኣ ግን የለን። ደየድሊ ጸርፊ ኣይጽረፍን እዩ። ጸርፊ ኤርትራዊት ኣደ ኣይትጸርፍን እያ። ንዓይ ብውልቂ ትጸርፈኒ፣ ንዓይ ብውልቂ ትጸርፈኒ፣ ብውሽጢ ጽረፋ ዋላ ተደሊኻ። ሰብ ደይሰምዖ። ኣብዚ ሰብ ድሪኦ ግን ምጽራፍ ኤርትራዊት ኣደ ኣይኮነትን። ስለዚ እዚ ኩሉ ግዜ እተን ገርሀኛታት ኤርትራውያን ነቶም ከምዚ በልኦ፣ ከምዚ በልኦ፣ ከምዚ በልኦ፣ ከምዚ በልኦ ኢልካ መጋበርያ ትኾኑ፣ ኩሎም እዚ ናይ ኣግኣዝያን ምትእስሳር ዘለዎ እዚ እንታይ እዩ? ኩሉ እዚ ሕጂ ጠንቂ ናይ ተጋሩ እዩ። ኣግኣዚ ዝበሃል እንታይ እዩ? ንትግራይ ትግርኛ ዝዛረብ ኣይኮነን። ሓንቲ ወይ ገሊጸልኩም እየ። እዚ ኩሉ ንህዝቢ ኤርትራ ዘጽንት እዩ። ንዓምራይ ኣለዉ ኢለኩም እየ፣ ሕዳረባይ ኣሎ፣ ብሌናይ ኣሎ፣ ናራ ኣሎ፣ ኩናማ ኣሎ፣ ናበይ እዮም ክኸዱ? ከምታ ጠበቕ ድበላ ንባሕሪ ጠፍእ ኣለዎም እዩ። እዚ ሕጂ እንታይ እዩ? ብሄረ ትግርኛ ደኣ እሞ ክንደይ ዲና? ቁንጣሮ እኳ ኢና። 0.1 ንህዝቢ ኤርትራ ማለት እዩ። ስለዚ ሸሞንተ ብሄር ኣጽኒትካ ሓንቲ ብሄር ይሃሉ ማለት ከ ሓቅነት ኣለዎ መስለኩም? የለን። እንታይ እዮም እዚኦም ጸላእትና? ነዚ የዋህነት ኣሚንኩም ኤርትራውያን ኣሕዋት ኢና፣ ንሕና እውን ሓቆም እዮም ከምዛ ጋእዛ ኢና ትብሉ፣ ግን ኣነ ኤርትራዊ ዝብል መንነት ዘለዎ ኣይኮነን። መንነት ኤርትራዊ ንማዕረ ኩሉ ማዕረ እዩ። ሓሊማን ዛህራን ገነትን ዮርዳን ማዕረ እየን ከፊለናላ ነዛ ሃገር እዚኣ ሞባእ ማህፀንን። ስለዚ እቲኦም ክጠፍኡ እቲኦም ክተርፉ ዝበሃል በየናይ ዓንቀፅ ኢልና ክንሓትት ይግብኣና። ኣነ ኤርትራዊ እየ ኢሉ ናይ ግእዝ ዝጣበቕ ግን ሓሶት ተዘይኮይኑ ናትና ሰብ ኣይኮነን። ናትና ከዓ ገለ ገርሀኛታት ተለኹም ከዓ ኩሉ ግዜ እዚ ሕጂ እንታይ እዩ? ገለ ኣይሰኣንን እዮም እሞ ኣይተርፍን እዩ። ዘምፅኦ ለውጢ ግን የለን። ለውጢ ኣይመፅእን ኢልና ግን ኣይንደቅስ። ንንቃሕ፣ ንወደብ። ኩሉ ግዜ ከዓ ኣብ ነንሕድሕድና ንከባበር። ፍቕሪ ሓይሊ እዩ። ሓድነት ሓይሊ እዩ። ሓያል ስነ ኣእምራዊ ንቕሓት ከዓ ምቁር እዩ። ዝኾነ ሰብ ኣይብክሎን እዩ። ዝኾነ ሰብ መፂኡ ኣይሃስስን እዩ። ዝኾነ ሰብ መፂኡ ንዓኻ ኣይጥንቅፈካን እዩ። መቋፃፀሪ ናይ ሓንጎል ኣብ ዓለም ኣይተሰርሐን ስጋዕ ሕጂ። ኣብ ሓንጎልካ ሃብታም እንተኾንካ ንዓኻ ዝኣቱ የለን ኣብ ሓንጎልካ። ስለዚ ሃብታም ሓንጎል ዘለዎ ኤርትራዊ ዜጋ ኣሎ። ንዓለም ዝቐደማ ብ100 ዓመት ፍቕሪ፣ ሓድነት፣ ለውሃት፣ ልግሲ ኣባና እዩ ዘሎ። እዚ ደኣ ናበይ ይጠፍእ ኣሎ? ብሶሻል ሚድያ እኛም፣ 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 እኛም ኩሉ እዚ ናይ ደገ ይኣትዉ ኣለዉ። ኣውራጃዊ ዝበሃል ኣብ ስነ ኣእምራዊ እንድሕር ትእቱ ኾንካ ብህይወትካ ከለኻ ወይ ብህይወትካ ከለኻ ተስካር ግበሩ ግበራ። ግደፍዎ። ኤርትራዊት ኣደ ዋዕሮ ካብ ራስ ቄሳር ክሳብ ራስ ዲሜራ ካብ ማዕረ ከም ስኒ ኣድጊ ንደቃ ሞባእ ዝኸፈለት ዋዕሮ እያ። ስለዚ ዋዕሮታት ከዓ መዓዳና መሃራና ደኣ እምበር ዘየድሊ ቃላት ኣይትዛረባና። ነኽብረክን ነፍቅረክን ንዘለኣለም ክነኽብረክን ክንሰግደልክን ከዓ ዘየድሊ ቃል ኣይትፅሓፋ ኣይትዛረባ። ስለዚ ዋላ ኣነ ክፃወሮ እንተኽኢለ ዘይፃወር ካልእ ክህሉ ይኽእል እዩ። ካልእ እንተተፃዊርዎ ኣነ እውን ዘይፃወሮ ክህሉ ይኽእል እዩ። ዘየድሊ ሕማቕ ዘረባ ክዛረብ ይኽእል እየ። ንኤርትራዊት ኣደ ግን ኣይኮነን ክፀርፋስ ክትፅረፍ እንተሰሚዐያ እውን ኣነ ዓቕሊ የብለይን። ምኽንያቱ እተን ዝፀልአን ክልተ ነገር እየን። በደ ዝፀርፍን ጉንዲ እዝኒ ዝሃርምን ኣይፃወሮን እየ። ስለዚ ናተይ እዚኣ መርገፂት እያ። ስለዚ ናይ ሎሚ ምሸት ኣርእስትና በዚኣ ኢና ክንዛዝማ። ፈተነን ተንኮልን ናይ ተጋሩ ኣብ ልዕሊ ኤርትራውያን ይቕጽል። ግርህነት ገለ ኤርትራውያን ከዓ ኣይተርፍን። ዘምፅኦ ለውጢ ግን ይህሉ ዶ ንዝብል የለን። ዘምፅኦ ለውጢ የለን። የለን ኢልና ግን ኣእዳውና ጣሚርና ኣይንደቅስ። ነንሕድሕድና ንከባበር፣ ነንሕድሕድና ንፋቐር። ኣብ መንጎና ከይኣቱ ከዓ ጸላኢ ደው ንበል። ብፍላይ እዚ ናይ ማሕበር ለማኖ ትግራይ ሕማም ኣሕዋትኩም ኢና፣ ሓትኩም ኢና፣ ከምዚ ኢና ዶ፣ ከምዚ ኢና ዶ፣ ትግርኛ ዶ፣ ከምዚ ዶ፣ ግእዝ ዶ፣ እዚ ኣግኣዝያን ዝበሃል ብመሰረቱ ንህዝቢ ኤርትራ ኣጽኒቱ ኣብ ዓድዋ ዝተወልዳ ጨቓዊት ኣብ ኣስመራ ምጭሕጫሕ እዩ። ካልእ የብሉን ትርጉሙ ቃል ብቓሉ። ንህዝቢ ኤርትራ ግን ከጽንቶ ኣለካ፣ ከምዛ ጠበቕ ዝበለት። ስለዚ ሓወይ ኑረዲን፣ ሓወይ መሓመድ እንድሕር ዝጸንት ኮይኑ ኣነ ምስ መን እየ ክነብራ? ምስ ማሕበር ለማኖ ትግራይ ዘይተርፈኒ፣ ዘይተርፈኒ። ከይተፈጠርኩ ምስ ኣሕዋተይ ዘይከይድ። ስለዚ ከምኡ ዝብለኒ ሰብ ከ ፈታውየ ድዩ ኣይፈታውየ ድዩ ጸላእየ እዩ። ስለዚ ትግራዋይ ኣብ ዓድኻ ደኣ ኣብኣ እታ ለምለም ዓደይ ትግራይ እየ ትብልዋ ትደርፉላ ኣብኣ። ኣብኣ ከለኹም ብጉርብትና ኣሕዋትና። ካብኡ ሓለፈ ተረፈ ግን ኣይንመፀኩም ኣይትምፁና። ብጉርብትና ግን ሽርክነት ክንነብር ንኽእል ኢና፣ ምሕዝነት ክንነብር ንኽእል ኢና፣ ክንራኸብ ክንኽእል ኢና። ምርኻብ ግን ወሳኒ ኣይኮነን። እቲ ሕጂ ሸንኮለል ትብልዎ ዘለኹም ግን ሸንኮለል ኣይትበሉ። ንሕና ሰላም ንደሊ፣ ሰላም ኣውጅና፣ ሰላም ኣይቅበልን እየ ዝበለ እንተሎ ኣብ ቀርኒ ኣፍሪቃ ትግራዋይ ጥራይ እዩ እሞ፣ ፈቲኻ ከይፈተኻ ተተቐበልካዮ ጽቡቕ እወን እዩ። ሰብ ከኣ ብዘርኦ እዩ ዝዓጽድ። ሰላም ዘይደሊ ኣብ ኲናት ይነብር። ከይድ ንሻንቅላኻ ገጽካ ብኡ ጥፋእ ወይ ብኡ ጥፍእ ንብለኩም። ስለዚ ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ክብርን ሞጎስን ነቶም ምስለ እዚ ሓላል መሬትን ነዚ ሓላል ህዝብን ዝሓለፉ ምሩጻት ብሉጻት ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና ስለ ዝኾኑ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። ልዋም ለይቲ ሙዚቃ እውን ሕጂ ኣይከጋብዘኩምን እየ። ቀንየለይ። ሰሰናዩ ኣብ ናይ ጽባሕ ፕሮግራምና የራኽበና።